حمل سجى ندحفات كيرو عندنا دينا ما خلاني وعمريرو ورقن حمل سجى ندحفات كيرو ورلا نقنا ليل أنا نقنا لا كشوك كبرت سدران نفنك كنكنا يتحنكسو ينا جراتك ينا حلبة انقسو وريقيت وشرحن أباي كل انقسقسو انقسقسو أباي كل انقسقسو أباي كل انقسقسو قرار شخري وقداق الوانتراو وتقوتو قدام نقب وأباي لقان سرفلو ينا عقلو تحسيرو ينا عقلو بندقوهم بنقر ولو شخصهم بحضر نخبل نسدر تقتلت لباع نخلت دانو ينا أرسبت قنين ولا وليد الدرب وانت ليغلب وانت للا بلد برقنين ينا أقول النرمتان لا قشتبلتن لا قشتبلتن ورا مريح قليل كل وجم سنين من درتنا حسانك خير ارسم خاخن خير ارسم خاخن واسور ذكرها كوني واضح لالي بلدت فراخاتي مكاني الشحلاني وبريلة فردا بري وراك لانا وقوة سن ينقنا يكرا شكل وقت شيرن إرنوغ الأكبر انبتي دبلدي نربحر دكستلا ينقنر أردد الغفر الكستلا ينقنر قنا مسافة دي مكلا سلام تخطاتلتنا إز channel كما يتخونوا تبوكت كونوا ناي وتر تمنيتنا بحقنانيو لومون كم وتروا عقداسن وانا ونتحستوتات حزنا لكم متسينا لنا كساب موداتنا إز مدب مسانا كتصنحوا بخبرنا قدمكم لايك بمقبارنا بزمدبنا كتساتف دماء بخبرنا قدمكم لايك تغيركم تحبريتنا بكالك كم زبزح تقبرونا إز خلص قبرنا سرح دماء بزو حسابات اليوم ميو قرما زلوه ولا ونصبغون زخوني مهنيتو أقداس حبريتا ونسلو زخوني وتم كل جزء لايك ناقبركم شير ناقبركم نزي channel تعبيون تدقفون زلهم دما نمسكنوكم زكانانا ووترو كي جلسنا هنحل فين دلنا أنا لومي بليز بلا نقر كتريوهم مجمريا بتزلو كنتات مقرب لومي ناي لومو كنتات كابنا إيران قرب فنتز بلاي كون مسوز تحاز كواتو خنا كاو فليز بلايو بسنك تكويناتنا إيران زفتر زلو ويون زقلز زلو دراماتات كقلت لكم كفتني مجمريا أبي بتعيلو منري كاو تبقيسنا نبكالي شفت خنقبرينا is trying to ease the pressure on oil and gasoline prices from the Iran conflict. Fox Business correspondent Lauren Simonetti joins us tonight with what that could mean for you. Good evening, Lauren. Good evening, Brett. President Trump is extending the Jones Act shipping waiver. The Jones Act is a federal law requiring all goods transported between U.S. ports be carried on American-owned and crewed ships. دا دونالد ترامب تاي قبرلو داغاتات نمرققا كلو أب ناتهم أمارات إتاز زلوهم نقر كلو أبتي بلاي بوك ناتهم زلوهم كل نقر يفتن اللون داغاتات نكرقاقو ومخنياتو ننويح كويناتي سبايو كم زلو مرداتاك نوسس لنخل. In decades, we have 3 United States aircraft carrier strike groups operating in the Middle East. Look at it's pretty crowded in there. Check out the amazing array of U.S. firepower that is all around the Middle East right now, more than كم تريوو زلهم ناي بحكي ججفوت هدراو قلصم قتيرهم كم زلوا بتبوتاتي زمال الدماء نابت أولانا باكستان خيدا لنا زرب كايدي بلا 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 يبلو لوغن زربهم زي كونه تكباراتهم رأيهم زبلو لبامات تكباراتهم دماء نسلام يدالو كم زي اللو ويون زي باكستان دوغلو دو بحال زلو نزربا مشمت جزيان مدالوون كم زخوني كن رداء نخل سلازي حجون انتخوني دحركا كلتشحن سلستن نيراق كارم خلو قبل العراق متقعد قبر خلو يمكن بزوت هدراو قلصم قريبا ميرام دحري اسران شدشتن عمت دحر اسران سلسن عمت زعبي وتهدراو قلصمناتهم ابز كباب زغتيرو مالو that cannot be صيكا نمر عين مفرار هدراي كنبلو نخلينا ኩናት ክገብሩኹም ዝኽእሉ መገንዛብ ከድልየና እዩ ስለዚ ፍላይ ኣብ ከባቢና ዘሎ ወታደራዊ ቅልፅም ክትሪእዎ ከለኹም
حسب زجبرك كونتاتيو إيران لما كبيت بدويت بيالو نزل كنت قالك تصم إيران بخميت مكتولا اتقدم ملا جزء تكملون يروم لو مجن سبات كاب إيران يوم زم هرزلو كأمريكا يكونون كندزنا أمريكا خد جبرايت قدرنيها إيران نزل بخمي من قد كتقاس أورد فتنا الله. For decades, naval power meant big warships, aircraft carriers, missiles. But Iran is flipping that script. It's not using giant ships. It's using swarms of boats. Small, fast, deadly. They're called the Mosquito Fleet. حنت نجر أبزي كويناتنا إيران ولا ونا أمريكا بتدقاقامي كيلاتنا أمريكا بتدقاقامي زقلت وانتلو نا أمريكا قجفت هدراو قلتم ترقم يبلون ويون عاد معنات ناتو أملكة حتاتي خمزو اللي يمزن أقرزلو سلامتاي درونات شهيد درون نتكويناتنا إيران أمريكان زغيرو سنين لهم شهيد درون 30 10 ساب 5 زواجو كابت باليستيك ميسايلنا إيران لعلي وتصيد دمت تعودو كينات اتن شهيد درون زبهلا أزي الزحتولات كم ميسايلات قلطافة زي بلن بحسر واغاز سرها كاب زخون بوتا دما كتكو سنتخ الجد ما لك كم تنشاهيد درون تعودو كينات إيراز خالا إذن سبيد بوت دبهلا زلوا دما سوسايدال كيدن أبت مراقب تسقعن كفنجرا زخلاين سلازي نزياتن نختعل دما لك كم تناي 30 درون إيران كتهرم ناي 1 مليون ناي 4 مليون ميسايل كتكوست قداد زنبركا أب إسرائيل دما ناب حدا باليستيك ميسايل كساب شو عت اليوم يا كساب أنا كساب شو عت ميسايل كم ستوكسلو ذكريو أمسيلكم نيره انتين مالتيو نتعود كوينات إيران completely أكيرات تزلا إزي asymmetric warfare بحال دما كاب زربا كاب مصحفتي كاب تيورز زرب زنبره بالتكبار إيران تريو كم زلان حجون انتخونه نزيز قصل زلو كوينات إزي جف وتهدراو قلتنا أمريكا تريو زنبركم هذا جاك فترة لزغل دروناتن إذن سبيد بوتن مخانن كتفلت علىك مغنياتو كم زين بشحد قصري زلوا إيران بغلي لك صرحات خليا and they can use them in many ways ببزوح من قد كتقاملو خليا هذا جن ياسو قمت دما كوزلو خليا سلازي علمنا كفيلات تمزلا what is gonna happen دونالد ترامب لأمريكا قد في الكاخطو سمعي تخلنيها مغنياتو من يخا قلف كبلو زدوفري يلا خلاي دما كأوشتو دلو توم تيم ناتو تزاريبهم دسمعوا وسباي كونن بمعدو زلو أوروبيين دما مش تزاريبهم تمي لهم كلو خمان محرت كبوا ما يتعلون علو سلازي حجين تاي كنقبرينا دونالد ترامب كان محر تعبيد زخدو زلو من قدي كندمنتاي أب أمريكا يكون مس محازوتهم يكون مس فتوتهم سلي فتروهم زلو كنركن فتنينا مجمريا دونالد ترامب قدام يتصلعي ناتو بزوانزي ولا كو إيران تخوني كابو فلي زيريو يتصلع له Putin's not afraid of NATO. Putin's afraid of us, very afraid of us. I really think there's no way to sugarcoat it anymore. NATO is getting weaker by the day. I mean, we've all seen Trump's tweets and many interviews that are slowly chipping away at the alliance, one statement or tweet at a time. He pressures his allies to back wars he starts, Iran, but when it comes to a war on our continent, one that we didn't start, he seems happy to... كم تريوز لهم نيتو نمان نمسألة دونالد ترامب كم نيتو زنتي لي فلتني زبال زلو نزي أوروبا زبال نزي نيتو زبال كم حسم كزنت لي وعلى له حجي يتم الزنت على يتم إسرافن كم نبور جيران وسيلو مهم حجي كن حانت سقم تقدميت كيدلو مغنياتو انتاي قبرا لي زبال زلو نتنيتو نخبتنو مسرح جميرو خمزة لي زنقر زلو بحبو هذا فورمولار يزورو خمزة لون نتن زيت حبابرها قراد دما قصعواني دالو كم زلو يزنقر زلو زي دما انتايو حجون تخونه إتي أوروبا زبال ويونتي بحد زخدو زنبر منقتي أكبيت فتنا بس كم زلون نتن مشارق تهجرات ناتهم كتقعو تداليهم كم زلو يزنقر زلو أبزي الله هنت فيديو كريكمي this can be نمودة تانتي نيتو زبال نمودة تكلا ناتون نساخد كون تخليهم زبل زلو. That press conference. So Pete Hegseth, he started out, didn't he, talking about the US's blockade of Iranian ports, saying it's growing and gone global. What was he trying to get at there? Well, he's putting pressure, saying that the U.S. has all the time in the world, saying he's quoting Donald Trump, when Iran does not, according to him. He says that the Iranians are under pressure and then chance it's an opportunity, they should seize it. So what's the situation like now?
زي بيت هيجست بحال نيروباويان أمنا قطعيوان كم زلو كريكمية تقطع دما نورمال قطع يكونن انتاي سلازبالي يجن ساكن دزي قطعون حفكف كبلون كيلوم زلو نزبل دما مجمريا كبافن اسمعيو كما يجيرو تبدع ناي هذا بدحر مقارجة نتنزي تحبابر وم قطعي دليو كم زلو ندي زنقر زلو درو تحبريتنا بيروبا بسعي كزارب جمير له كينود سقر دحنتا ريل ستوري أبيني رات نمسيلكم دروزيس ريل ستوري نيروبا نمهرام زقبر زلو صراح. Informal EU leaders summit in Cyprus. Spain is defending itself after media reports of a US threat to suspend it from NATO for its opposition to the Iran war. Well, our reaction is that Spain is a reliable partner within NATO, so therefore no worries at all. كم تري وزلهم سبين أبتكوينات ناي إيران سلزي حجزت إيران ني سبين كم دمانة تنزي تحبابر زلو هجرات نمقطع استفل عليك قديت كم زلو دونالد ترامب لنك أنا حدا سلي خزوة حبريتا أفليت له أبي روبار ما برتوكو تعفتيرو له الزربازي سمتاي يكسع كنزيز دفر زلو حجي أتبدأ حرم جارجا زقبر زلو أغوت عوام نيرن دعريلنا أتمنيستر مكالخال تعبيتنا وتموداتها زي بلو زبالهم كاسمو worth saying. This should not be America's fight alone. We barely use the Strait of Hormuz as a country. Our energy doesn't flow through there, and we have plenty of energy. Just look at the new global Congo line, headed to Texas. A beautiful picture. Europe and Asia have been حجي مجمري أنت بلالو توش ما تحرموز تتخفي تصبغ تري تخفت دما بعلي فلت مغنياتو نعنا زملكات قداي كونن من البات دايرهم مخيت خونو كلن تندادي تعصي ونزلو هجرات نابانا قص أني عندما تزلوا سلزي بزح نمعال تكسب 500 مليون برميل نمعال تيشرت اللو أوروبا أمريكا 500 مليون برميل نمعالتي يشرت اللو بخبر واقع بتزخبر واقع زلو ساب 250 اللي حجي بحلاله سلازي أمريكا أبتو أويل إندسترياتهم كم حسم جنزبيتو له تايمو أمريكا كندو جنزبيتهم تقمية بلو سلامتاي أب إيد كوربوريشنز زوعل ده عنبر أب ترى سبات زوعل هيكونه that's why stock market investigator كان تلقى لا على ما تيله those who are investing up to stock market investing قبل نقصل زلنا إذا كوينات نقول له سب كالنا بلاش شغله جنزبنا يعبله أمسو وحماك سمعكم أيضا أنا بنا إيران كوينات ويونا بنا أسوار كوينات إنفست قبر كيكون كونجن أب ستوك ماركت أبتي عبيت فاند تات إنفست جرس لزلوه أتي أبركي عبله مزخول عقرقر كله سلمتاي تناينا دات كامباني تات تنكالوت يخص بس لزلوه سلزي كابوت رعبر بحله نسجن نقدفه حجي بزعبا أوروبا جابان زبلوغن سمعوه. Europe and Asia have benefited from our protection for decades, but the time for free riding is over. America and the free world deserve allies who are capable, who are loyal, and who understand that being an ally is not a one-way street. It's a two-way street. We are not counting on Europe, but they need the Strait of Hormuz much more than we do, and might want to start doing less talking and having less fancy conferences in Europe and getting a boat. Oh boy. أزياء لعبوي سبد ما نيروبايان تسهيل ومالو. جابان اسياويان جابان ويون اوروبان ترينات واش متحرم زياده نو اميزا قدس كم تزدل دما كواسون ريم يلنا افقدوا كونفرنسن وعلان تاكيبهم منين كان مبال حليفهم انت غيلهم ناس غداي زن كفتحوا ايدهم كحوس لهم حبيكا ويون تصقعكا مخات غزي وديو لذي فري لو درس يلو مبكال اجل ما فري رايدرس كي كفولو تصقعهم زخدو كميل كا مخات توديو غزيو سلازي زربا قريفكا نفسه قمت مساء بمبال تعبيد بزملو زربا نفتو تخا زقواني يبلو ولو إيروبايان ما أمنا تقطع مالو بالزربا زي قدمي استوى معالتات قبل عليه سياويان قبل الهندن قبل الهنداويان تشايناويان زقبرو نهشك على الصرف دونالد ترامب دما كنا منتاي كنت عفت يرون ريال لنا سلازي أوش إسرار 4 ساعات ويبون 4 ساعات دارقان بمولا عالم يوم تصرف زلو زي نورمال كونا يكلني እዚ ድማ ሓደ ካብቲ ብተደጋጋሚ ዝረአ ዘሎ ኣሜሪካ ንጥፋታ ወይ እውን ንውድቀታ በዓላት ትሰርሓላ ዝብልዎ ዘለዎ ካብዚ ዝበገስ ገለ ሪኣክሽንስ ናይ ኤውሮጳ ከስማዓኩም ሕጂ ኣሚን ከም ዝተበፅሖም በዚኻ ትፈልጥ Isn't he?
This is what I find really, what's the word that I want? I mean, I don't know if the word exists actually, because frustrating doesn't even touch the sides. What I find utterly disgusting is the way that they all facilitate him. So the Pentagon, you know, arguably the finest fighting machine in the history of humanity, is now sacking good people, as Simon Marks will talk to us about later, and populating the corridors of power with pusillanimous sycophants who are sitting there coming up with punishment. كم تريو زلهم أمريكا كنا من تاي تواردنا خمسة لا يبللو أكندي بتوعيات سبات نتبين تاقون زبهال ناي جوجن ناي عبيوي وتهدراوي من معرباين أتليس نيروباين كم يسمعهم بين تاقون مالت عبناي وتهدراوي بك عزنا بربوتاي لومي ندونالد ترامب هذا تسألي له زلو السب تسألي له عبيد زلو السب أكند تجاجي خلغا نعا مشارق تغافلت نعا مكاي تغافلت كند زبلوه ممليسهم نفس أدفي حزوم ما يخدلو ممليسهم ددحري يخدلو even the كيسو آنس كزاربن كسرحنا هيكلن يبلون كبلون كلون كسبعوا يكونون يمزلوا يمزلوا زياك تسحاكم تخلي أجن بعلم زلوا. Donald Trump has two very big problems tonight. One is that he appears more exhausted and more confused than he has ever been before. And everyone but the diehard Kool-Aid drinkers, members of his immediate family, I guess, and of course Grandpa himself, seem willing to acknowledge that. And I'm just talking about what we see with our own eyes when he's in public, with cameras rolling. I mean, take yesterday during his Oval Office. Donald Trump كم جات رواز لهم أبزي قبل عليه بزعبان تايزار بلو أمم قد كيسو. The funny thing is that the سقزر لون تايو نجو بايدن تايلي يصرفون يرتكرده سليبي جو. دكيس كايلون زمك حل نيرو نبعلو أبز من جزربا كم زدك أسد بستنسى دما زربون زحزون طفيوا كم زنبريز نقرز الله سلزن تاينا نرد لنا أمم جزربا زدكس مستنسى دما انتاي زرب انتاي جبر زير دوسب هذا أكبيت كلبلاو زلوا سب مغانيهم زنقر زلوا and إذا قد دايزين أبي قلت يبز خد زلوا يبلوا تم ديمقراط حنيوم يفضيل له وجي وخمسة من قد تقصيلات قد داين أبي أتخيل الله. It's just going to work differently now. Under our most favored nations. أجي انتاي يوم زبلوا زلوا مسيلكم. ديمقراط ليبرال ميديا عندي دم سألكم زلوا هنا حتى دمكم بالو خلوك كتري خلها قرب interesting سلزخونه كابد ما تمهارو نجار سلزلي. دونالد ترامب روسو تخكلي سريها اللون زبلوا زربان مجمرات سموه يلهم. بتدقق عم تسمع زليو. erratic behavior ناتو نتوم مشاركت ناتو نتوم مزناناتنا مكايتنا قانونا زغلو ناي بحكي كابو ميدفالي نازلو زبل مرداتو لبوغن امريكا ونيروبا عندما سبزي كاب قبل علينا زلو وصلي كاب نورث كوريا وي من راشا دصلو نيروبا يتصل زدما هذا غزي ديكون بتدغاغام يرينالو سلازي اوروبا كال منقد خندللنا امريكا مشاركتنا ايكونتن ابزبل مدمدمتا كيف تو تجديدهم يعطوا no longer an ally under this Trump regime. It is not underpinning NATO in any way, shape or form. And I hope that the leadership of this country and the leadership of NATO is finally beginning to wake up to that fact. And it's not as if it's not been said before. From the moment they got into power last year, sorry, I mean, it just goes on and on, whether it's threatening to attack Greenland, shouting at allies for failing to support them in their lunatic تينيتو زبحال كقتل دي كقتل ناي فلتني زبحال زلو عمل اب كبيت فتنان دي زلو جن حدا نجار جن بروح نجار على يبل له نسدما اب تعتزي مرحنا تحجز زلو مراحير يخم رينا اوروباويان بخمس من قد قتل يكلون يوم يمزلو زلو دونالد ترامب زمر حزو امريكا بارتنر ناي نيتو قد كون يتقلني وي وين اوروباويان نزا امينهم قد يكلون يوم مفتاحك قبر له مالت نتنيتو زبحال نكسبرو عدل دايسي نزل ويكا نشتي عرفتيسي نزل لمبر بحماق من قد كفرسو مخانو زت راتر نغير يبلونا بلعلي دما نيتو افريسو مخادون صقاماي مخانن جرينلاند وريرك حزي يبلالو كال نغرا دما انتي كغبر حسيبلو زغير وانو سلازي the European countries هاغراتنا يوروبان مراتنا يوروبان they need to wake up كبدك اسون كبرابرولو اتكوناتات صوتان لاغصنا يكونن زلو this is getting serious. Maybe it is Suzublom Zerlo di Afrihiwom, ways Kaliman Gadidi Agatimom, Lankane, Abu Alagero Malo ab Cyprus Bahalbota. I don't think Nati Donald Trump Mukata Mislanen. Informal EU. Abzi, there is this conference going on. Abayinir would if I can find it. كرغباي كالكون اللودحان انت رغيبا بكالك زي خمسة الكمي
ኣብ ብራስልስ ተኣኪቦም ኣለው ኣብ ሳይፕረስ ዝበሃል ቦታ ኤሮጳ ናይ ሓበራዊ መኸተናቶም ወይ እውን ዲፈንስ ናቶም ከመይ ክኸውን ከም ዘለዎ ንክዘራረቡ ተኣኪቦም ከም ዘለዎ ዝንገር ዘሎ ስለዚ this is a wake up call እዮም ዝብሉ ዘለው በዚ ነገር እዚ ተንሲና እንተደይ ተበራቢርና we are done ንቕፅለሉ መንገዲ እውን ክህሉ ይክእልኒ እዩ ዝብል ዘረባ ኢና ንስምዕ ዘለና and I mean ክንደይ ግዜ ከም ዝኸገጥሞም ኣይንፈልጥና ለንከነ ካብዚ ዝተበገሰ ናይ ፈረንሳ መራሒ ሓንቲ ኣገዳሲ ዘረባ ተዛሪብሎ ምስ ኣሜሪካ ዘለና ዝምድና ወይ እውን ዶናልድ ትራምፕ ዘምፅኦ ፀገም ጥራይ ኣይኮነን ዘለና እዩ ዝብል ዘሎ ስምዕዎ ኣብዚ ሓደ ካብቲ ፕሬዚደንት ኢሳያስ ተደጋጋሚ ዝተዛረቦ ኔቶ ዝበሃል ንክቕፅል ዘሎ ተኽእሎ ፀቢብ ኢሉ ነይሩ ካብ ግዜ ካብ መዓልቲ ናብ መዓልቲ ድማ እታ ዘረባ ናብ ሓቂ ገፃ እናፅረየት ትኸይድ ኣላ I think, as Aski Eckers just said, we have to be lucid on the US strategy, and it's not just President Trump's character or behavior. And the United States, I would say since now 15 years, decided number one issue is America, and America first. And I do respect that. And this is his main issue. He was elected to deliver for his main voters and American middle classes. Fair point. The second priority is China. And it started with President Obama, who said, I will be the first Pacific president. And it's quite consistent. And look at what happened during the former administration on Afghanistan or Inflation Reduction Act. I mean, it was not a pro... ኢማኑኤል ማክሮን ናይ መወዳእታ ኣዋርሕ ናይ ስልጣኑ በፂሑ ስለ ዘሎ ብተደጋጋሚ ሓቂ ዝዛረብ ዘሎ ንሱ እዩ እንታይ ዝብል ዘሎ ኣሜሪካ ሎሚ ይኮነትን ኣብ ግዜ ዶናልድ ትራምፕ ኣይኮነትን ገዲፋትና ክንርኢ ስለ ዘይንደሊ ክንብገስ ስለ ዘይንደሊ ኣብ ህውተታ ክንነብር ስለ እንደሊ ኣብ ሕልሚ ክንነብር ስለ እንደሊ እምበር ነዊሕ ጌራ ይብላ ኣሎ 15 ዓመት ኣቢላ ጌራ ኣላ ኦባማ መጀመርያ ክመፅእ ከሎ ንመጀመርያ እንታይ ኢሉ መብዛሕትኡ ግዜ መራሕትን ኣሜሪካ ምስ ኤሮጳ እዩ ዝምድኖም ነይሩ ቀዳማይ ኦባማ ግን ኣብ ከባቢ 2012 እንዲገለቢሉ ኣነ ናይ ፓሲፊክ ፕሬዚደንት ክኸውን እየ ብምባል እዚ ኤሽያ ፒቨት ዝበሃል ኮንሰፕት ዘተኣታተወ ንሱ እዩ ነይሩ ድሕሪኡ ዝቐፀለ ኩላቶም ወላ ጆ ባይደን ኣብ ዝሓለፈ ኢንፍሌሽን ኣክት ብምባል ዝገበሩ ኣካይዳ ንኤሮጳ ኢንዱስትሪ ናቶም ንነፍሶም ክእክቡ ከም ብሓድሽ ክሃንፁ ንኤሮጳ ኣጓንዮም ከዋድቑ ዝፈተኑሉ እዩ ነይሩ ሕጂ ድማ ዶናልድ ትራምፕ ማጋ ዝብል ሒዙ መፅዩ ንኤሮጳ ይኹን ንዓለም ዘየገድስ ንዓይ ብዝኾነ ይኹን መንገዲ ንኣሜሪካ ክሕይለ ኢሉ መፅኡ ኣሎ ስለዚ መዓስ ክርዳኣና ኣሜሪካ ንረብሖም ይገብርሎ ፋይን ኢትስ ኦኬ ኣሜሪካ ንነፍሶም ተገይዶም ፅቡቕ ንሕና መዓስ ኢና ንነፍስና ቀዲምና ንሰርሕ ዝብሎም ዘሎ ጥዑይ መራሕቲ ዘይብልካ ከመይ ዩሮፒያን ዩኒዮን ዝበሃል ንባዕሉ እቲ ዩሮፒያን ዩኒዮን ናይ ኣሜሪካ ፕሮጀክት እዩ ስለዚ ብፍፁም ንኤሮጳ ቀዲሙ ንክሰርሕ ክሳብ ሕጂ ድልውነት የርኢ የለን ኣብ ልዕሊ ኢራን እንተኾነ ኣብዚ ኩናት ኣይ ኩናትናን ኢሉ ከብቅዕ ድሕሪ ኣሜሪካ ተጎቲቱ ከይድ ዝፍትን ዘሎ ናቲ መንገዲ ክገብራ ኢራ ኣብ ጉዳይ ናይ ዩክራይን እንተኾነ እውን ኣሜሪካ ኣብ ካልኣ ጉዳይ ከይዳ ከላ ምስ ራሽያ ኣብ ጣውላ ኮፍ ኢሉ ክንዝዘራረብ ኩናት ንምንዋሕ ጥራይ ዝጥቀም ዘሎ ስለዚ they are just extending ti ፀገም ናቶም ተቃንዛ ናቶም እናጋደዱ ዝኸዱ እምበር መፍትሒ ናይ ፀገሞም ዝፈጥሩ ሃገር ኣይኮኑን ዘለዎ ሶፋር ስለዚ እዚ ዶናልድ ትራምፕ ድማ ብሰንክቲ ኣብ ኩናት ናይ ዩክራይን ዝተገበረ ኣብዚ ኩናት ናይ ኢራን ከምቲ ዝድለ ስፔን ይኹን ካልኦት ሃገራት ኤሮጳ ስለዘይ ተሓባበርዎ ቁጥዕናቱ ኣለዎ ገና እዚ ኩናት ስለዘይተወዳእሉ እምበር ናይ ኤሮጳውያን ክቐፅዖም ብሕማቕ መንገዲ ከሰንብዶም መደብ ከም ዘለዎ ኣብዚ እዋን እዚ ዘጠራጥር ነገር የብሉን ስለዚ it's going to be a very very important time revelation እዚ ጉዳይ እዚ ግዜ እንተተዋሂብዎ ኣብዚ እውን ደጋጊሞም እዮም ደምፅዎ ዘለዉ failed to support the war effort. They include suspending so-called difficult members, a procedure never meant ኣብዚ እውን እንታይ ተዓንተበ ዝበልኩም እዮም ብትሕቲ መጋረጃ ነቶም ኤሮጳውያን ክመቃቅልዎም ይፍትኑ ኣለዉ እቶም ምሳና ክተሓባበሩ ዝፍትኑን ዘይተሓባበሩን ብምባል ንኤሮጳ ንምምቕቃል ስርሒት ጀሚሮም ከም ዘለውን ኤሮጳውያን ድማ ድሮ እቲ ጉዳይ በፂሕዎም ቁጥዐ ናቶም ይገልፅ ኣለዉ ስለዚ እቲ ቁጥዐ ብብዙሕ መንገዲ ንሪኢ ኣለና ኣሜሪካ ድማ ባዕላ ነቲ ዘለዋ ፅልዋ ተዳኽሞ ከም ዘላን እቲ ሪኣክሽንስ ካብ ዝተፈላለየ ፖለቲካል ኤሊትስ ናይ ኤሮጳ ዘሎ ድማ ሕጂ ንመጀመርያ ግዜ ንኣሜሪካ ባዕሉ ተክገልፅዋ ነቲ ናይ ኣሜሪካ ኣካይዳ ናይ ዶናልድ ትራምፕ ኣካይዳ ድማ ትክክለኛ መግለፂ ክብሉ ጀሚሮም ኣለዉ ንኢራን ክድንግፁ ይደልዩን እዮም ግን ኣሜሪካ ትኸዶ ዘላ ኣንፃሮም ምዃኑ ግን በርሂሎም ኣሎ
criminals. They're the one blocking any vessel, firing at vessels randomly, placing mines in Hormuz when the U.S. was very peacefully asking ships and crews to move back to the ports of Iran, go back to their port of departure, or just stop on their way, just to go back on both sides, not being aggressive, but being very determined. تزراربا باشموريم ساركازم يوم زقبر زلو أمريكا كم زناي سلام حيلي بسلام كتفتح تدلدلا شجر قلم الإيران جن حماق زقبرو فنجز زقبرو تأجم زفوتر غيركا ناي مجلاس أوروبا كم يبلونيم تحققوا من ديوجن نزل ميدياتات زناي فرنسا يقولنا أوروبا أمريكا كم صادق كجبريز في الدنيا إيران دما كل زي كم حتياتنيا لما جمريا تريالي تكردهم striking them كهرمو من قص أمن كصف أمن سلز جمرة أبحق تمركزهم يزارب له أمريكا نزو كينات زكي جمرة تقول واش ما تحرموا سكفوت ينيرو سلازي نسخاتكم زقبركم مصقب نعناتينا ابزي شجرناتينا نفتح له مخنيات يبلنا بمبالنا امريكا قرب كشكعلو لولا ويون بقطعكم اللسولا نر لنا حدش بحريات ينيرو بازي كم زي يقبرون يم نورمالي ناو اذا حدا كون كله بهندز ما تزل رياكشن قلنا بحق خجرمكم little less subtle than you. I'm aware of what's going on in America. And someone should tell Trump that when a country reaches that point of deprivation, that you have to use apps to avoid shit. That you have apps to avoid shit, human and animal shit. Then you have no right to talk about any other country in the way that you're doing. If your sidewalks are full of shit and dirt and filth, you see, just because Trump thinks he's got a long tongue, but one day he'll get it back so much and we'll be whiplashed. Ooh. Media na hindi فرينو بكا تي مقتصار قدي فمي دايم زبل زلو دونالد ترامب بتدقاقامي بو حدوث 3 أجزاء 4 أجزاء هندي بحمع وصرف صرفوا مالو اتمرا حناتهم كيس اسلو زخونه مع كورناي دونالد ترامب ناي نتنياهو زسعم سلو زخونه كملس ايكلني اتوم حزب قني ملسلو ندونالد ترامب تحقق نقرو مجمريا امريكا قدم حيال ني راخت كون تخليها انت لو مجن ودناتاتكا بقحافن برسحاتن ملي زلو قبل دما بدراك اديكتس ملي زلو نعوك تصرق زي كالكا I mean they are talking about Philadelphia they are talking about Los Angeles بزحات ستيتسن كتماتاتنا امريكا رسحات راه يكونن زلو ويم زبل زلو I mean تي صقام ناي سبات ناي هوملسنس ناي كالن زلو هذا سب هوملس تغوين غزات زي بلو شقاق يبلو فديهم له سلازي بزر رسحات يزقبر صريت كغبراي كني غزا زي بلو صريت زبال يلا سلازي اترسحاتن درجه وديكم من زلهم كالو تغراد دخاتات يناوي بصحنا الله ግን هي كم قدما يكون كان زلخه نويح ملحس لزلك نسخه وايت هاوس ابصبو ስለትድቅ ዘለኻ ዶናልድ ትራምፕ ሃገር ከጽብቕ አለ ማለት አይኮን يس مسانا مسندي ወይ مسكال ክትወዳደር አይትኽኒ ሓበት ሃገርካውን ኣብ ሕማቕ ደረጃ ወዲቑ ዘለይ ትምክሓሉ ደረጃ ይብልካን ብለሉ ሕጂ ክልተ ዓይነት ሪአክሽን ክንሰሚና ከቢት ቋንቋ እዮም ዝጥቀሙ ዘለዉ ቶም ሰምዖም ዘለዉ ድማ ኣሜሪካን እዮም I mean this is fit ya ዘላ verbally. I think he's crossed the line. You need to get this guy out of there because I'll tell you, Matthew Foldy, I'm telling you, one day not too far from now, and I go to Suhail now, you will need our help to fix your country. The way the global economics are changing, your time is up. You will need our help, and then we'll remind you of what Trump used to talk and what you guys used to say then. This is not subtle. برتعزبالة زرباي مالت حيالات نيركم يكون نويح زبنات جن حدا نجار كرداكم على زغول تعبيتن فخران نويح ملحس حيزو نتكيه مسمرنا ناس جيرو قبل على حزب زقبر زلو صرفي حدا معلتي أبرحوق زي كون دما نعانات دليلون تلمنولون جزيكم تي جزيكم ناتودي ساعتكم ناتودي حجي قال سبالو هندي دخان دي بلا بلا هندي is a 1.5 billion country هذا ندير بعد 5 بليون حزب زلوي أداقايو it's a big let's say 300 million تخطات اللو what about the other 400 million or 500 million or 300 million سلازي اتعداقا فتسين كاشل الكتب لو تغل تقرا يكون سلازي هذا معلتي بزحجة علمنا تكاير زلا هذا معلتي نعنات دليلون تلمرولون كزي كلي زوم لو مسقيلكم تريو زلهم كاب مسمرو
حليف حمقنا جبرن حمقنا تزربن كل سوق لكم تري وزلهم أمريكا سبحانه قوخت لمن وقت مسيهم كتحتونا وقت مسيهم أنت يبل كم زنبر مرحيهم نسخاتكم ما سئلكم كم زراهم مجن كان ذكركم هنا يبلهم الله إذا زرب هذه هنداويان مم كوينو يم Chinaويان exactly اللي سلدين سبع عمر كم زي يمزبلوا زل على ما عالتقت لمن يقوم هنا نلا على جزنا نخيد لنا قاسيلنا نتعرفكم يلنا نعقكم يلنا نواردكم يلنا نقول مع التاوي تداخمنا تعرفنا لهم نسبيهم تعرفوا زلهم نمر عند الترايك هيكون لذي حاله مع التواقع تكفلوا ليهم يبلوا مالهم أتم أمريكا نيرترا مسكينيتن يشتي نشتي كوينات لهم كبر ملسك نبس لزين غل بينهم ما صقعهم كتفوا ناس دليل زنبروا بس بزحات حزبي مس عبيت هاجراتون يقطم له احنا دما صقعيلنا شرفنا حزنا سنه سرعات غيرنا نكاتلو نزي this is a show هذا فيلم يخم تريد لهم من البعد زي كزاره بس انا اسبي لكم تلو زي دحريز زاره تسمعكم كتقرمي And I don't think I said to Sohail, I mean, don't look to give us $500 billion in our planes, our defense equipment. We won't. Let's not. We don't need them as much as it's made out to be. Sohail Said from New York tonight. Sohail. Trump is an unhinged rogue occupying the White House. There is nothing presidential about him. Nothing. From his hair to his verbiage to his thoughts, he is an absolute scourge on America and what America's presidents were and should be. Yeah, well said. It is rich for him to talk about immigration. His current wife moved from Slovenia, which was then part of Yugoslavia, in 1996 and became a naturalized citizen in 2006. انتايم زبلوا زلو إذا سبزي مجمريا أصوار ناتكم نفرت كينات ناتكم كنجزينا دلنا تين قد فقط تعجبرنا نجزي يا سيد لي أنا بلغ خلينا مش جاينا تجمعنا مفتاح الشنا زعينه تزرباي كم أنت تجبر على بامات إنه ما بيك تجبروه دحر أمريكا ما خاد تتقد فوق حلفكم نيرنا على مون سبوينير هندي دحر أمريكا ما خاد دحر إسرائيل لخلق قديفة أبتبريكس نخي سامسون بس ما ميلان تتصرف بزولو تموتات جن أي جبروني تقال أي تقبل ما دونالد ترامب زبهال كابس أجرو كسب صفر رسو بريزيدنت بحريا زلو سبا يكون إزي وردتنا أمريكاونين عالم ترايد يكون وردتنا أمريكا يزبل زلو زعبا سدتنياتات نقوم مشيتن تزارب زلو سبيتو تامسو تدقس زلا بعراتو شون شاتم انت عن شدشن سدتنيا قوينا زاتوتيا كساب حجو قانقو انجليش وندي صريت هي يزبل زلو مس سدتنيا نادقسه تكالاتو بمولو سدتنياتات هانته سبيتو ترايد يكون ادغوالو ادودو ابت وايت هاوس مسوت نبر زلا ቋንቋ ደጥሬ ስደተኛ خلاته زع ስደተኛታት ክጻረፍ ይዝውዕል ኢልዎ ካብዝ ንላዕሊ ጻርፍን ውርደትን ክህሉ ይክልኒ ብዝኾነ ዝገጥፉሉ የብሎምን ግን አሜን ዶናልድ ትራምፕ ዝስምዖ ሰብ ስለ ዘይኮነ ተዛሪብካ ብዙሕ ፋይዳ ከምፅእ ዝኽእል ኣይኮነን now let's go back to this all are the situation is up ከባቢና ዘለዎ እዮም ሕጂ ናብቲ ማእከላይ ምብራቕ ንመለስ ክሳዕ ክንደይ ዓለም በዶናልድ ትራምፕ ተቆጥዑን ተናዊፅኹም ዘሎ ትሪፅነኩም let's go back to what is going on ኣብ ሃገራት ዓረብ ድማ እንታይ እዚ ናይ ጉዳይ ናይ ዓረብ እንታይ ክኸውን እዩ ንዝብል ድማ ናብኡ ክመለስ ኢና because at the end of the day እቲ ጉዳይ እንታይ ክኸውን ከም ዝኽእል ኣብቲ ማእከላይ ምብራቕ ጥራይ ክውሰን ዝኽእል መጀመርያ ግን በዚ ሞ ክጅምረልኩም እዚ ሓደ እንታይ ኢሎም ነይሮም we saw the response from the Gulf countries, that there was no military response, that there was appeal to the international community. There was a lot of confusion in Israel that the Gulf countries weren't retaliating and to several attacks a day. And so why didn't the Gulf countries respond militarily to attacks on their territory? Put it this way, Errol. I mean, when you say defensive posture doesn't translate into being static. I mean, being, adapting a defensive posture means you gradually develop or evolve through experience. Where we ended before the ceasefire, our air forces, navies, እንታይ እስከ ዝብልዎም ዘለዎ እስራኤል ብፍላይ ነዞም ባሕሬን ዝበሃሉ ማለት እዩ ባሕሬንን ቀጠርን እዮም ባሕሬንን ኢማራትን እዮም ዝያዳ ኣብቲ ናይ እስራኤል ሚድያ ዝቐርቡ ሕጂ እንታይ ኢሉ ይሓተሎ ኢራንስ ብዙሕ ግዜ ሃሪማትኩም ኣላ ብፍላይ ንኢማራት ብዙሕ ሃሪማቶም ኣላ ከምኡ ድማ ንኢራን ብዙሕ ንባሕሬን ብዙሕ ሃሪማትኩም ኣላ ስለምንታይ ዘይትገጥምዋ ምክልኻል ጥራይስ ክሳዕ መዓስ እዩ ዘይትዋግዋ ዘይትገጥምዋ ኢድኩም ዘይትሕውሱ ይብሎም ኣሎ ሕጂ እንታይ ይብሎ ኣሎ ስኻ ውግ ማለት ክልተ ዓይነት እዩ ሓደ መጀመርያ ናይ ምክልኻል ክእለትና ቀደም ብሓሳብ ጥራይና ንከላኸል ነርና ሎሚ ግን ብተግባር ናይ ምክልኻል ዓቕምና ውሒስና ኣለና እቲ ኔክስት ስቴፕ ድማ የስ ምናልባት ናብቲ ውግእ እውን ንሰግር ንኸውን ዘተንብህ ዘረባ ይዛረብ ዘሎ
أطب سبات حما كريونا يمزون سبات زياتهم دفيهم دفافيهم أبشجر كتوا من أنا بلكم زلنا دماغ كابزي زبقس لذي كن واقع نخلينا يمزون بلزلو هذا بلو لي كالاي إيران نزوم سبات زياتهم سلمتاي سألياتهم الله سلمتاي نزوم هجرات عرب زيادة نباتهم أتذكر نزن هجرات خليج تعرفنا الله نزل لكم قدامي يتنبيه لكم نيرجن حجي أبريهك بكم Craft plus 15,000 sailors and Marines. The Pentagon gave us a briefing earlier. You may not be aware of this, but Tehran was almost made uninhabitable by drought. And the drought was engineered in part by U.S. radar systems that were blasting energy to ionize the atmosphere to steer clouds away from Iran and to actually cause a drought. It's just classic geoengineering, multiple ways to achieve this. But what has happened is that since those large radar installations around the Persian Gulf have been destroyed by Iranian drones, the rains have returned. And now in the last week or so, we have really record rains in Tehran and what was almost uninhabitable. I mean, literally last year, they almost had to think about evacuating large sections of the city, a million people. Now تأمراتنا زيت سمعوا زلهم زانتايو أما صحافتك أمتي ندحر عجي ምናልባት ኣብ ኤርትራ ኣጋጢሙ ዳ ኣጋጠመን ኣይፈልጥን እየ ግን ክትፈልጥዎ ኢለ እየ ዘምፅኦ ዘለኹ ኢራን እገዳ ጥራይ ኣይኮነ ወሪድዋ ነይሩ እንታይ ደኣ ኣብቲ ዓዲ ማይ ከም ዘይሃርም ገይሮማ ነይሩ ብኸመይ ራዳራት ኣብ ቀጠር ትዝዓብየ ኣብ ትዕልበት ዝበሃል ዓብዪ ራዳር ነይሩ ኣብ ባሕሬን ራዳር ነይሩ ኣብ ኢማራት ራዳር ነይሩ ኣብ ጆርዳን ኣብ ኩሎም እዚኦም ራዳራት እዚኣቶም ዝገብርዎ ሲግናልስ ንዝናብ ናትካ ንዌዘር ናትካ ክቕይርዎ ይኽእሉ እዮም ስለዚ ሓደ ካብቲ ብገዳም ብዕፅዋን ጥራይ ዘይኮነስ ነቲ ኩነታት ኣየር ናይቲ ሃገር ኣብ ብዙሓት ዝተረኣየ እዚ ሕጂ ፕሩቭድ ኮይኑ ኣሎ ኦልሬዲ ኢራን ተቐላጢፋ እንታይ ክትሃርም ጀሚራ ትዝክሩ ራዳራት ኦፍኮርስ ንውግእ ስለ ዘድሊ እቲ ራዳራት ሃሪምካ ዓይኑ ናይ ፀላኢ ኢኻ ትሃርም ዘለኻ እሱ ጥራይ ግን ኣይኮነን እዚ ራዳራት እዚ ምስ ተሃረመ ኣብ ኢራን ማይ ቀፃሊ ይሃርሞም ኣሎ በረድ ክወርዶም ጀሚሩ ነቒፁ ህዝቢ ካብቲ ዓዲ ንክወፅእ ትእዛዝ ዝመሓላለፈል ነይሩ ነተንያሁ ካብ መግለፂ ይቦም ነይሩ ክዝክር ተኮይንኩ ነተንያሁ ብፅመ ማይ ከይወዳእኩም ከለኹም ነቲ መንግስትኩም ለይዎ ሽዑ ማይ ከም ዝመፀኩም ክንገብር ኢና ኢሉ ተዛሪቡ ነይሩ ነተንያሁ ብቪድዮ ገይሩኒ ኢራናውያን ተንሱ ተኣለዩ ናይ ማይ ክእለት ስለ ዘለና ፅባሕ ንጎንሕና መፂና ናይዚ ፀገም ናይ ማይኩም ክንፈትሖ ኢና ይብሎም ነይሩ ስለምንታይ ይብሎም ከም ዝነበረ ሕጂ ትፈልጥ ስለዚ ኢራን ተቐላጢፎም ነዘን ራዳራት ብሙለን ወሊዖመን ድሕሪኡ እቲ ናይ ዌዘር ፀገም ዝነበረ ብዓዶም ድሮ ማይ ክሃርሞም ጀሚሩ ከም ዘሎ እዩ ዝንገር ዘሎ እዚ ማለት እዚ ድማ ኣብዘን ሃገራት ዓረብ ዘለዎም ፅልኢ ወይ እውን ኣብዘን ሃገራት ዓረብ ዘለዎም ዕላማ ሳክት ነተን ሃገራት ስለ ዝፀልኡ ጥራይ ኣይኮነን ብብዙሕ መንገዲ ሓደጋ ይፈጥሩሎም ከም ዝነበሩ ሓደጋ ኣብ ልዕሊኦም ንክፍጠር መሬቶምን ፀጋታቶምን ይህቡ ከም ዝነበሩ ውፅኢት ናቱ ድማ ሎሚ ኢራን ኣብ ዓውደ ኩናት ጥራይ ኣይኮነ ትዋጋእ ዘላ ብዙሕ መግለፂ ዘይርከቦም ኣብ ካልእ ግዜ ክትፈትሖም ዘይትኽእል ንኣብነት እዚ ውግዝ እንተዘይጋጠም ነዞም ራዳራት እዚኣቶም ምክንያት ኣይነበራን ክትሃርሞ ከመይ ጌርካ ትሃርሞ ነዚ ራዳራት እዚ ኢለይ ክትብልካ ኣይትኽእልን ኢኻ እዚ ኩናት እዚ ግን ኩሉ ሽግራቶም ወሽመጥ ሕርሙዝ ንኣብነት ክዓፅዎ ይክእሉን እዮም ነይሮም ከመይ ጌርካ ክትዓፅዎ ስኢልካ መፂኻ ክትዓፅዎ ኣይትኽእልን ኢኻ ዓለም ሙሉእ ኣንፃርካ ክትንስያ እስራኤልን ነተንያሁን ዝገበርዎ ነተንያሁን ትራምፕን ዝገበርዎ ኩናት ግን ኩሉ ትደልይዎ ዝነበሩ ንክገብሩ ኣፍ ደገ ከፊትሎም ሎሚ ኮንፊደንስ ይስምዖም ኣለዎ እንተተባሂሉ ካብ ዜሮ ዝብገስ ከም ዘይኮነ ኢና ንርኢ ዘለና እዚ ዝገብርዎ ዘሎ መጥቃዕቲ ድማ ናይ ሓዋሩ ሽግራቶም ንክፈትሑ ናይ ሓዋሩ ፀገሞም ንክፈትሑ የኽእሎም ስለ ዘሎ መመሊሶም ክቕፅልዎ እዮም ዝበሃል ዘሎ እዚ ጂኦ ኢንጂነሪንግ ዝበሃል ሓደ ካብቲ ወላ ብኣሜሪካ እዮም ዝጥቀምሉ ወላ ብኤሮጳ እዮም ዝጥቀምሉ ንኣብነት ኣብ ሓደ ከባቢ ኣለኻ ኣብ ኬንያ ንኣብነት ከምኡ ዝበሃል ቦታ ኣሎ ሓደ ዓዲ እንተደልዮም መንሕርሻ እንታይ ገብሩ ምንቅጥቃጥ ናይ ምድሪ ከም ዘጋጥም ወይ እውን ብዙሕ ማይ ዕለቕለቕ ናይ ማይ ከም ዝመፅእ እሞ ንኩሉ እቲ ሃብቲ ሓፂብዎ ከም ዝኸይድ ነቲ ገዛውቲ ሓፂብዎ ከም ዝኸይድ ሽዑ ነቶም ሰባት ካብኡ ዝወፁ ንዕበሉ መናብሮኹም ክትኣልይሉ ትኽእሉ ኢሎም ኣብ ካልእ ቦታ ገዛውቲ ገለ ይሰርሑሎም ስለዚ እቲ ዓዲ ይገድፍዎ ምስ ነቐፀ ድማ ንሃብታማት ይወሃብ ኣብ ኣሜሪካ እዚ ብዙሕ ግዜ ከም ዝግበር እዩ ዝንገር ኣብ ኬንያ ኣብ ሓደ ዓዲ ለንቀነ እስራኤላውያን ዝሓዝዎ ሰፊሕ መሬት ኣለዎ ቅድሚ 2-3 ዓመት ግን ብዕልቕልቕ ናይ ማይቶም ዓዲ ብዙሕ ሰብ መይትዎምን ብዙሕ ሓደጋ ወሪድዎምን ካብቲ ዓዲ ተፈናቂሎም ከም ዝተኣለዩ ዝንገር ስለዚ እዚ ጂኦ ኢንጂነሪንግ ዝበሃል ኣብ ብዙሕ ቦታ ዝጥቀምሉ እዮም ኣብዚ ጉዳይ እዚ ማራት ተሳታፊ መን ትፈልጡ ዶ ኣብይ ኣሕመድ ንባዕሉ ከምኡ ዓይነት ኮንሰፕት ከም ዘለዎ ከስማዓኩም እየ ፅንሕ ኢለ ከረየኩም እየ ስለዚ ዲስ ኢዝ ክሬዚ ማን እዚ ንሪኦ ዘለና ጉዳይ ኣብ ልዕሊ ኢራን ብዙሕ ተፈተነ እዩ ብሓፈሻ ፅንሕ ኢልና ከነስማዓኩም ኢና
زلن كان زقصن زلو كوينات تقصيل دما ازو كنتات زنابي كخيت كم زغل بروفيسور جيفري ساخس كنغرناي in the next few weeks, if we don't choose the off-ramp, is the physical destruction of a lot of the Gulf region and of the Middle East more generally, because the U.S. will rain missiles and bombs on Iran, and Iran will launch what it has against targets in the neighborhood to show deterrence, and hoping that that deterrence will stop something. Often, instead, what you get is just both sides unleashing their arsenals. And what will happen in a short period of time is not a closure of shipping, but a destruction of the physical capacities of providing the oil and the gas and the fertilizers and the petrochemicals and the other very core commodities for the world. Professor Jeffrey Sachs እንታይ ብለና ኣሎ ኣብዘን መዓልታት ዝመፃ ዘለዋ ሰሙናት ምናልባት እቲ ቁጠባናይ ዓለም ወይ እውን እዘን ሃገራት ሸምጊሎም ነዞም ክልተ ሃገራት ሰላም ከም ዝመፅእ ተደይ ገይሮም ብግምጣሉ ናብ ኩናት ገፁ እንድሕር ከይዱ ምልክት ናይ ኩናት ድማ ንርኢ ኣለና ንኢራን ብብዙሕ ክድብድብዋ እዮም ኢራን ድማ ታርጌት ጌራቶ ዘላ ነቲ ናይ ኢነርጂ ኢንፍራስትራክቸር ናይ ዘን ሃገራት ዓረብ ክትርምሰ እያ እዚ ፍሉጥ ነገር እዩ እንታይ ክገብሩ ከም ዝኽእሉ ሪናዮ ኢና ሕጂ ድማ ክገብርዎ እዮም ድሮ ኩሉ ነገር መፅናዕቶም ወዲኦም ኣለዉ ስለዚ ቁጠባ ናይ ዓለም ንሓዋሩ ኣብ ከቢድ ዝኾነ ፈተና ክንሰግር ምዃንና ናይ ነዳዲ ፀገም ጥራይ ዘይኮነስ ናይ ድኹዒ ፀገም ጥራይ ዘይኮነስ ንሕጂ ዘይኮነ ነዊሕ እዋን ክቕፅል ዝኽእል ዓብይ ቁጠባዊ ፀገም ከጋጥም ከም ዝኽእልን እዚ ጉዳይ እዚ ድማ ንህዝቢ ዓለም ብፍላይ ድማ ነቲ ድኻ ህዝቢ ኣዝዩ ክሃስዮ ከም ዝኽእልን ስለዚ ልዑል ጥንቃቐ ዘድልዮ ነዛ ቪድዮ ትርኢ ዘለኻ ብዘየገድስ ኣበየናይ ዓለም ኣለኻ ዎች ኣውት ተጠንቀቕ ዝመፀካ ዘሎ ፈተና ከቢድ ፈተና ምዃኑ ፈሊጥካ ኩናት ይዳለዉ ከም ዘለውን እቲ ኩናት ድማ ነፍሱ ዝኸኣለ ፀገም ክፈጥር ስለ ዝኽእል ካብ ብሕጂ ሕሳብኩም ግበሩሉ ሃገራት ዓረብ ከቢድ ፈተና ክገጥመን ይኽእል እዩ እቲ ናይ ወሽመጥ ሕርሙዝ ምዕፃው ጥራይ ዘይኮነስ ናይ ቀይ ባሕሪ ምዕፃው እውን ምስኡ ለጊቡ ክመፅእ ይኽእል እዩ ኩሉ ነገር ክንሪኦ ከለና ድማ ከቢድ ዝኾነ ፀገም ከጋጥም እዩ ንኩሉ ሰብ ደጊምና ደጋጊምና መጠንቀቕታን መረዳእታን ንህብ ኣለና ሕጂ ናብ ቀርኒ ኣፍሪካ ዝግበር ዘሎ ኩነታት ክንሰግር ኢና let's go Tensions are rising in Ethiopia's Tigray region. A recent move by the Tigray rebels has stoked fears of a fresh war in the region, putting a fragile truce deal in trouble. Now, the Tigray People's Liberation Front, or the TPLF, has announced that it officially is taking back control of the Tigray region. And by doing so, the banned party has effectively declared the Pretoria Peace Agreement null and void. This is the very deal that ended a brutal 2-year civil war between the federal government and the Tigray rebels in 2022. ከም ትሪእዎ ዘለኹም ኢትዮጵያ ሕጂ እውን ናብ ዳግማይ ኩናት ትምለስ ኣላ ዝብል ዜና እቲ ዝሰፍሐ ካቨሬጅ ዝረክብ ዘሎ እዩ ካብ ሓቂ ድማ ዝረሓቐ ኣይኮነን ዋላ ኮንፍሊክት ትሬትስ ዝብል ዲ ዋላ ገለ ከም ዝብል ሓደ ፔጅ እውን ሰፊሕ ዝኾነ ትንተና ብዛዕባ እቲ ከጋጥም ዝኽእል ኩናት ኣብ ትግራይ ምክንያቱ ህወሓት ወሲንዎ ዘሎ ስጉምቲ ናብ ኩናት ክወስዶ ክእል ነቲ ብልፅግና ዓቕሚ እንተለዎ ኮይኑ ምክንያቱ ብዘይ ንሱ እቲ ብልፅግና ናብ ኩናት ንከኣቱ ምክንያት ይደሊ ከም ዝነበረን ኩናት ናይ ኢራን ድማ ብዝፈጠሮ ናይ ነዳዲ ፀገም ነቲ ናይ ኩናት ፕላናቱ ጠጠው ከም ዘበሎ ክገልፁ ቀኒዮም ኣለዉ ስለዚ ኩናት ናይ ኢትዮጵያ ኣብ ዘይተርፍ እዩ ኣብ ዝበሃለሉ ደረጃ ይበፅሑ ዘሎ እንተዘይተገይሩ ኩናት ድማ ብልፅግናን ኣብይ ኣሕመድን ኩናት ስለዘይደልዩ ዘይኮነሲ ኩናት ትገብሩ ዓቕሚ ስለዘይብሎም ጥራይ ዝተርፍ እዩ ዝበሃል ዘሎ ኣብዛ ርእሲ እዚኣ ድማ ኩሉ ሰብ ተረዳድዩ ኣሎ ኣብይ ኣሕመድ ኩናት ተዘይገይሩ ኣብ ዝቕፅል ዘሎ እዋን ኩናት ስለዘይደሊ ዘይኮነ ዓቕሚ ናይ ኩናት ስለዘይብሉ እዩ ወይ እውን ካልኦት ሓይልታት ህወሓት ይኹን ኤርትራ ይኹን ፋኖ ሓይሎም ረብሓ ናቶም ንቅድሚት ከምፁ ንዑ ድማ ወታደራዊ ቅልፅም ናቱ ይኹን ካልእ ዓቕምታት ናቱ ከም ዝዳኸም ስለ ዝገበርዎ እዩ ብርግፅ ኣብይ ኣሕመድ ኣብ ብዙሓት ነገራት መልሓሱ ዓቂቡ ለንቀነ እዚ ከዓ ታክቲካሊ ንግዚኡ ከሽክዕ ዝፍትን ዘሎ እዚ ኩሉ ህወሓት ዝገበሮ ስጉምቲ ክሳብ ሕጂ መልሲ ይሃበሉን ኣሎ ብመን ገይሩ ዝምልስ ዘሎ ብጌታቸው ረዳ ብካልኦት ነገራት ብካልኦት ባንዳታት ናቱ ባእታቶም ገይሩ ዝምልስ ዘሎ ቀጥታ ንህወሓት እውን እንተኾነ መልሲ ክበሉ ኣይከኣልን ኣሎ እዚ እውን ሓደ ካብቲ ካልኩሌሽን እዩ ኣብ ከምዚ ኩነታት ከሎ ሃገራዊ ቴሌቭዥን ናቱ ነቲ ናይ ህወሓት ጉዳይ ገዲፉ ዝያዳ ዝደፍኣሉ ዘሎ ኣጀንዳ ብተደጋጋሚ ብፍላይ ምስ ሕጂ ናይ ቁጠባ ሽግር ገጢምዎ ዘሎ ሕቶ ናይ ኣፍደገ ባሕሪ እዩ ባህር በር ባለቤት አለመሆኗ የሚያስከትለው ተጽዕኖ ከፖለቲካዊ ትንታኔዎች ባለፈ በእያንዳንዱ ዜጋ የዕለት ተዕለት ኑሮና በጤናው ዘርፍ ላይ ቀጥተኛ ጫና እያሳደረ ይገኛል። ከሸቀጦች እስከ ህይወት አድን መድኃኒቶች የባህር በር ጉዳይ ለዜጎች ህልውና ያለው ሚና የማይተካ ነው።
ኢትዮጵያ የውጭ ንግዷን ለማከናወን በጎረቤት ሀገራት ወደቦች ላይ ያላት ጥገኝነት ለዓመታት የቀጠለ ቢሆንም የዚህ ጥገኝነት ዋጋ ግን በየጊዜው እየናረ መጥቷል። በየዓመቱ ለወደብ ኪራይና ለአገልግሎት የሚከፈለው በቢሊዮን የሚቆጠር ዶላር የኢትዮጵያን የውጭ ምንዛሪ እንታዮም ዝብል ዘሎ ብሕፅር ዝበለ ሕቶ ናይ ኣፍ ደገ ባሕር ናይ ኢትዮጵያ ነዚ ሕጂ ገጢሞም ዘሎ ሽግር ናይ ቁጠባ ቀንዲ ምንጭ ናቱ ንሱ ምዃኑ እዮም ዝነግሩ ዘለዉ ቃል ብቃሉ ከም ትሪእዎ ዘለኹም ኣፍ ደገ ባሕሪ ተዘይብልካ ናይ ሎጂስቲክስ ዋጋ ናትካ ኣዝዩ ብዙሕ እዩ ብዙሕ ገንዘብ ኢኻ ትኸፍለሉ ልክዕ ራይዎም ህዝቢ ዝደልዮ ዘሎ ዘይቲ ሽኮር ካልእ ዝቤዛታት ኣፍ ደገ ባሕሪ ተዘይብልካ መሊሱ ዝኸብር ስለምንታይ ሎጂስቲክስ ስለ ዝኸብር ስለዚ ኣብ ኢትዮጵያ ገጢምኩም ዘሎ ፀገም ናይ ሽኮር ይኹን ናይ ዘይቲ ይኹን ናይ ካልእ ኣፍ ደገ ባሕሪ ስለ ዘይብልኩም እዩ እዮም ዝብሉ ዘለዉ ብሰንኪ እቲ መንግስቲ ዝተኸተሎ ፖሊሲ ከም ዘይኮነን ኣሚን ርእሲ ንዘለዎ ሰብ እቲ ዘረባ ናቶም ባዕሉን እዩ ዝምለስ ኣብ ግዜ ኢህኣደግ እኮ ኣፍ ደገ ባሕሪ ይነበረናን ሽኮርን ነዳድን ግን ዘይትን ግን ከምዚ ከቢሩ ይነበረን ብጅቡቲ ናይ ሽዑ ንጥቀም ነርና እኮ ሓድሽ ነገር እኮ የለን ስለምንታይ ኣብ ሎሚ በፂሑ ዋጋ ናይ ዘይቲ ዋጋ ናይ ሽኮር ዋጋ ናይ እኽሊ ዋጋ ናይ ጣፍ ሕራይቲ ጣፍ ካብ ኣፍ ደገ ባሕሪ ስለ ዘየለ ኣባጅጎ ማይ ምህራም ስለ ዘቋርፆ እቲ ሕርሻ ጠጠው ስለ ዝበለ ድዩ ከምኡ ኮይኑ ዘሎ ሰሜን ኳስችንስ ስለዚ ብልፅግና እቲ ከም መዋፅኦ ናይ ፀገሙ እንታይ ክገብር እዩ ዝፍትን ዘሎ ናይ ኣፍ ደገ ባሕሪ ፀገም ምዃኑ ኩሉ እዚ ናይ ቁጠባዊ ቅልውላው ኣትይዎ ዘሎ ኣብቲ ዓዲ ኣፍ ደገ ባሕሪ ስለ ዘይብሎም ዘጋጥሞም ከም ዝኾነ እዩ ጀስቲፊኬሽን ወይ እውን መዋፅኦ ነቲ ህዝቢ ነዚያዮም ክሸጥሉ ዝፍትኑ ዘለዉ ብርግፅ ኣብይ ኣሕመድ ቅድሚ ዝተወሰነ ግዜ ናይ ኣፍ ደገ ባሕሪ ፀገም ከም ዘለዎ ይዛረብ ኣይነበረ ፀገም ከም ዘለዎ ይገልፅ ነይሩ ግን ቁጠባ ናቱ ተኣምራታዊ ዝኾነ ጉዕዞ ይገብር ከም ዘሎ ካብ ምግላፅ ዓዲ ይውዕል ኣይነበረ ንኣብነት ወይ ያልን እንደሆነ እውነቱን ለመናገር የኢትዮጵያ ህዝብ አይኑ እንዲገለጥ ልቦናው እንዲከፈት ያገኘውን መልካም እድል ያገኘውን የተከፈተ ብርሃን በማስተዋል እንዲጠቀምበት ከከፍተኛ ማሳሰቢያም ጭምር ነው አሁን ማነሳውን ሐሳብ ማነሳው ኢትዮጵያ ውስጥ እድገት ሳይሆን ሚራክል ነው ያለው እዛ ቪድዮ እዚኣ በዓላቶም እዮም ሼር ዝገብርዋ ዘለዉ እንታይ ዝብል ኣብይ ኣሕመድ ኢትዮጵያውያን ዓይኖም ክኸፍትለዎም ተዓሚቶም ዝኸድዎ ዘለዉ ከፊቶም ኣብ ቅድሚኦም ዘሎ ክውንነት ክርእይዎ ኣለዎም ኣብ ኢትዮጵያ ዕቤት ኣይኮነን ዘሎ ተኣምራት እዩ ዘሎ ተኣምራት ኢትዮጵያ ብተኣምራት እያ ትቁንጨፍ ዘላ ይብላ ኣሎ ሰብ ከዓ ዓይኑ ገፁ ምናልባት ዓይኑ የተበላሸ ይኽእሉ ኢሉ ብዙሕ ማይ ገፁ ምስ ተሓፀበ ድማ ገዛ ክራይ ከመይ ኮይኑ ሎ ይረሎ እኽሊ ከመይ ኮይኑ ሎ ዋጋታቱ ሽኮር ሽጉርቲ ከመይ ኮይኑ ከም ዘሎ ይረሎ what exactly is the miracle خايبل تزبي 99 ወይ ከ 90% ናይ ትዝቢ እዚ ዝብሎ ዘሎ ሚራክል ዝምልከቶ ጉዳይ ኣይኮነ ስለምንታይ ከም ብለክ ማለት ነው ኣቢ ስለ ዝጸልይ ወይ ገለ ይኮን ሓደ ዜጋ ንኣብነት ስዊዘርላንድ ይቕመጥ ኣለኹ ስዊዘርላንድ ኣዝያ ሃብታም ሃገር እያ እንድሕር ኢልካኒ ኣነ ገዛ እንተ ዘይብለይ ወይ ገዛ ኽራይ ናተይ ልዕሊ ዓቕመይ ኮይኑ ዘጨንቐኒ እንተሎ ዝበልዖ መግቢ ካብ ንግሆን እንታይ ክበልዕ እንታይ ክሰትየ ኢለ ዝጭነቕ እንተሃልየ ደቀይ ከምህር ዘይክል ተኾይነ ንዝሓመሙ ደቀይ ሕክምና ከብፅሕ ዘይክል ተኾይነ ናይ ስዊስ ምዕባለ ንዓይንታየ እዩ ኣይንታየኒ እዩ I don't care እንታይ ምዕባለ ኣለዋ ክብል እየ and this is what happening in ኣሜሪካ ሎሚ ኣሜሪካ GDP ናታ ክንድዚ እዩ 28 ትሪልዮን ቁጠባ እዩ ዘለዋ ዲፈንስ ባጀት ናታ ከምዚ ገለ ገለ ይብልዎም ንሓደ ሆምለስ ዘሎ ሰብ that's nothing I don't care تتكبر لها حيلخا نملو بحر تقصاصر ولا نسماي نمارسكين انا غزا خراي زي كفل تخينه حميمه حكمنا زي ركب تخينه دقاي كمهر دقاي كمجب دقاي بتعناك زي كل ندحر خينه ترقم يبلو انت معباله انت واحد انا بيزك مسرتاو طلبات ناتي كمالا خلالو سلازي ابي احمد نتزبي عينخا كفد يكونس نسي عينك خف زلو سلامتاي تتغبرو زلخا انفستمنت نتزبي منبابرو ابزغير كون خلالو كمزي نريا زلنا وايت إليفنت بروجكت سبحالو كم زي ما كنت قال بروجكتات نوحدات زبط رايزو قلقلو نعبنت كل تيصرغياتات ابدي سابات سرعي زلو نتوم هبطاماتن صبو مكينا زلو من يزقلقل ساتهم دسيلوهم كإنجوي قبرغلو هوتيلات كبر هوتيلات تسرعي لو جنزب كفل تغلطغين كاتاتو كل تي او زلو نقرات كلاسوتات تسرعي زلو نجنزب زلو وي دخان دحر خوينكا كابتا قدم تنبراز نبركا قيح كاردو سيتكا تكتقلف تقدد زلخا مغنياتو نتي وتكتقلي تخلنيها سلازي كيد قطرات كخيت كتجمادد تجمالق يغبلكا
ኣብቲ ገጠር ንዘሎ ድማ ገለ ነገር ክትገብረሉ ዕድል ክትፈጥረሉ ክትክእል ኣለካ እሱ ደሓን ኣብይ ኣሕመድ እጂ ኣይመሓዝናሉን እቲ ህዝቢ ኢትዮጵያ ግን ቴዲ ኣፍሮ ዝደርፋ ዘሎ እንታይ እዩ ኣንተ ሓወይ ንዓባ በስማ እምበር ንሕና ክንነብር ኣይከኣልናን ኣለና ኣብ ክልል ኣምሓራ ሰብ ክቐተል ይውዕል ኣሎ ኣብ ኣምሓራ ሰብ ብጥሜትን ኣብ ብድሮናትካን ይቐተል ኣሎ ኣብ ትግራይ ስቃይ ናቶም ምውዳእቢዎም ኣሎ ኣብ ቤንሻንጉል ይቃተሉ ኣሎ ኣብ ኦሮሚያ ኩሉ ግዜ ካብ ሞታ ይዕረፍና ስለዚ እንታይ ከተዛረብ ዘላ what are you talking እዮም ዝብልዎ ዘሎ ኣበይ ዘሎ ምዕባለ ኢና ክንርድ ተለና ዘለኻ anyway this is going to be another story ንብልጽግና ንሱ ካብቲ ናይ ኣጀንዳ ናይ ካልእ ወፂኦም ኣብዚ ናይ ባሕሪ ኣትዮም ብጉዳይ ናይ ባሕሪ ክዛረቦም ናብ ባሕሪ ገጾም ክኸዱ እቲ ኩንነት ግን ከምኡ ኣይከውንን እዩ ዘሎ ልዕሊ ኩሉ ድማ ጉዳይ ናይ ባሕሪ ካብ መፀ ለንቀነቲ ሚኒስትሪ ጉዳያት ወፃኢ ናቶም ኢትዮጵያ ማለት እዩ ሓደ ኣገዳሲ ዝርርብ ኣካይዱ ነይሩ ወይ እውን ዲቤት ዲና ክንብሎ ንኽእል ወላ ሓደ ፖሊሲ ዲስካሽን ኣካይዱ ነይሩ ሓደ ፃዕዳ ዓዲሞም ነይሮም መን ዝበሃል እዚ ካሜሮን ሃድሰን ዝበሃል ንሱ እንታይ ዝበለይ ነይሩ መስለኩም ኣብዚ እንተሪኢኹም እዚ ዎል ስትሪት ጆርናል ምስ ኤርትራ ዝምድና ክፈጥር እዩ ኤርትራ ኣሜሪካ ምስ ኤርትራ ዝምድና ክትፈጥር ትደልላ ዝብል ምናልባት ቶም ዘይሰማዕኩሞ on the sidelines of the UN General Assembly in New York, officials said. A State Department spokesperson said the Trump administration looks forward to strengthening U.S. ties with the people and government of Eritrea. The spokesperson didn't address specific questions related to an easing of U.S. sanctions on Eritrea, and the department didn't make Boulos available for an interview. The Egyptian Foreign Ministry and Eritrean Embassy in Washington didn't respond to a request for comment. ካልኣይ ሕታም ካልእ መጽሔት ከም ዝገለጾ እውን እንትኾነ መሳት ብሎስ ንመበል ካልኣይ ግዜ ምስ ፕሬዚደንት ኤርትራ ድዩ ወላ ምስ ሓለፍቲ ናይ ኤርትራ ደጊሙ ክራኸብ ምዃኑን ናብ ሓደ ነቲ ጀሚሮሞ ዘለዉ ምይይጥ ከብስልዎ ምዃኖምን ዝገልጽ ሓበሬታ እውን ወፂኡ ኣሎ ናው እዚ ከም ኢሉ እናሃለዎ ከሎ ብዙሕ ግብረ መልሲ ዝወሃቦ ዘሎ እቲ ጉዳይ ሓደ ካብኡ ኣብቲ መጀመርያ ዝተጻሕፈ እዚ ካሜሮን ሃድሰን ነዚ ነገር እዚ ኣብ መንጎ ኤርትራን ኣሜሪካን ርክብ ክካየድ ከም ዝኽእል ነዊሕ ክግምት እኒሄ ምክንያቱ ኩነታት ናይ ቀይ ባሕር ንሪኦ ስለ ዘለና ዋሽንግተን has jumped into the hornet's nest of Red Sea politics holding secret meetings with Isaias in Cairo in a bid to increase its influence in the region by lifting sanctions on Eritrea. What will Eritrea do in return? How will Addis Ababa react? What does this mean for Trump's promises to restart geared talks? How will this US-Eritrea rapprochement affect the South Sudan's war? ታይዝብል ዘሎ ማዓት ሕቶታት ነቲ ጉዳይ ብኸመይ ክፀልዎ ይዝብል ከበድቲ ሕቶታት ይዘልዕል ናይ ዩሮፒያን ዩኒዮን ስፔሻል እንቮይ ናብ ኤርትራ ምስ መፀ እንታይ ኢሉ ነይሩ ናይ ኣሜሪካ ፍሉይ ልኡኹን ናብ ኤርትራ ምውፁእ ክተርፎን እዩ ኣነ ግምትና ገለገለ ኢሉ ይፅሕፍ ነይራ ምፅኤልኩም ነይረ ኾኒ ንነዊሕ እዋን ብዛዕባ ምስ ኤርትራ ክግበር ዝኽእል ዝምድና ይዛረብ ፀኒሑ እዩ ዋላ እኳ ሕዱር ሕማም ንኣንጻር ኤርትራ እንተለዎ እዚ ሰብ ዛነ ስለ ዝከታተሎ ኣብ ጉዳይ ናይ ሱዳን ምስ ሰራዊት ሱዳን እዩ ምስ ሰራዊት ሱዳንን ምስ መንግስቲ ሱዳንን እዩ ኤርትራ ትገብሮ ዘላ ድማ ከይፈተወ ከመጉሳ ተገዲዱ ነይሩ ኣብዚ ሙሉእ ቀርኒ ኣፍሪካ ንህዝቢ ሱዳን ትሕግዝ ዘላ ንሃገር ሱዳን ትሕግዝ ዘላ ኤርትራ እዩ ክብል ከይፈተወ ክምስክር እየ ኣለኹ ስለዚ ኤርትራ ወላ እኳ ቀደም ይፀልኡ እዋን ተነበሩ ቀስ ብቐስ እቲ ኤርትራ ትገብሮ ዘላ እናርኣዩ ምስ ኤርትራ ወላ እውን ንተጋሩ ንኣብነት ንህወሓት ንተጋሩ ቀቲለያ ገለ ዝብልዋ ዝነበረ ኤርትራ ብፅምዶ ጌራ ምስ ተጋሩ ተዓሪቓ ኣላ ስለዚ ኤርትራ ክፀልእዎ ከማን ከቢድዎም ኣሎ እጂ እንታይ ይብል ኣሎ ኩሉ እዚ ጉዳይ እዚ ናበይ ክኸይድ እዩ ኤርትራ ኣሜሪካ ምስ ኤርትራ ተዘራሪባ እገዳ ከተልዕል ተጀሚራ ኣዲስ ኣበባ እንታይ ክገብሩ እዮም ብልፅግና እንታይ ክኸውን እዩ ጉዳይ ናይ ጌርድ ድማ ናይቲ ዲጋ ዶናልድ ትራምፕ ክሽምግሎ ክብል ከሎ ብኸመይ ክሽምግሎ ምክንያቱ ብመንገዲ ግብፂ ምስ ኤርትራ ይራኸብ እንተሎ ንግብፂ ብዝምጥን መንገዲ ድማ ነቲ ጉዳይ ናይ ጌርድ ክፈትሖ ክብል ከሎ ብልፅግና ብክልተ መንገዲ ክሰዓሪ ብክልተ መንገዲ ክቕተል እዩ ዝብለኩም ዘሎ ሓደ ብምንታይ ክቕተል ይብል ኣሎ ብቀይሕ ባሕሪ ዝብሎ ዘሎ ኣጀንዳ ናታ ባኻላ ክትሞት እያ ካልኣይ ድማ ጉዳይ ናይቲ ዲጋ ናቱ እውን እንተኾነ ዶናልድ ትራምፕ ናይ ግብፂ ፀቅዕ ክሕዝ ዝኽእል እዩ በዚ ንሪኦ ዘለና ማለት እዩ ሶ promise to restart ከምኡ ድማ how will this ነቲ ጉዳይ ናይ ሱዳን ከብኸመይ ክሕግዞ ይኽእል ጉዳይ ናይ ሱዳን ዳ ባዕሉ ከማን እናተወደዩ ይኸይድ ኣሎ and what will UAE and Saudi make of the US effort to enter Red Sea politics debates ከምኡ ድማ ኢማራትን ስዑድያን ከብኸመይ ክርእይዎ እዮም ነዚ ናይ ጉዳይ ቀይ ባሕሪ ቀጥታ ኣሜሪካ ምስ ኤርትራ ክትሰርሕ ተጀሚራ ስለምንታይ ኢማራት ብመንገዲ ኢትዮጵያ ጌራ ናብ ኣብ ደገ ባሕሪ ናይ ኤርትራ ክትመፅያ ትደሊ ዘላ ስዑድያ ድማ ምስ ኤርትራ ኮይና ንዑ ከተውሕዝ ትደልላ ክልትኤን ካብ ፀወታ ክወፃየ ማለት ድዩ ምክንያቱ ኣሜሪካ ቀጥታ ምስ ኤርትራ ክትዛረብ ትደልላ ክልትኤን ድማ ናይ ኣሜሪካ ልኡኻት እየን ነይረን
ስለዚ እዚ እንታይ ክኸውን ኢሉ ሕቶታት but what can I say about the US is doing is without the strategy. But what I can say is that the US is doing it all without a strategy with a used truck salesman. Okay, ነቲ መሳት ፕሎስ ዝበሃል ናይ መኪና ሸቃጢ ዝኾነ ይኹን ስትራቴጂን ተመክሮን ዘይብሉ እዩ እናበለ ዝገልፆ ዘሎ ኣብ ዝኾነ ካብኡ ቀፂሎም ካልኦት እንታይ ይብሉ ኣለዉ ካኽርየኩም ድሕሪኡ እቲ ሽትል ትረምቮል ዝብልዎ ሓደ ኤርትራ ክትውረረሉ ዓሰብ ብሓይሊ ክትውሰድ ናይ ኤርትራ መንግስቲ ረጂም ቸንጅ ክካየደሉ ዓለም ሙሉ ንዑ እያ ትፅበ ዘላ ድብል ዝነበረ መንገዲ ክቕይር ከሎ ስምዕዋ እዚ ትብሎ ዘለኻ if realized likely to be a non-starter ምዃኑ ድማ ዘይተርፍ እዚ እንድሕር ተፈፂሙ ኤርትራ ምስ ኣሜሪካ ምስ ኤርትራ እንተተዓሪቓ እገዳ እንተልዒላቶ ኩሉ ነገር ከምቲ ትብሎ ዘለኻ እንተኮይኑ ክኸውን ዝኽእል ምዃኑ ድማ likely to be ክግበር ዝኽእል ምዃኑ ድማ እናገመተ እዩ The US Eritrea rapprochement will affect regional alliances and may force the hand of Ethiopia to reconsider its regional position and international relations strategy and options. ስለዚ እንድሕሪ ኣሜሪካ ምስ ኤርትራ ብቐጥታ ተዘራሪባ ሽግራ ፈቲሓ ኣብ ሓደ መዕለቢ በፂሓ ኢትዮጵያ ብዓብዩ ክትከስር ትኽእል እያ ኩሉ እዚ ናይ ሪጅናል ፖሊሲ ደወገሎ መለዶ ዝብልዎ ዘሎ ገዲፎም ኣብ ጉዳዮም ተመሊሶም ናይ ዓዶም ክገብርሎም ብምባል ተዛሪቦም ኣሎ ማለት እዩ ስለዚ እዚ ሓደ ካብቲ ዘገረመ ዘርባይ ነይሩ ድሕሪኡ እቲ ባሻይ ጌታቸው ረዳ ድማ መፂኡ እንታይ ይብላ ኣሎ ብራዘርስ ነዚኦም እቶም ብራዘርስ ዝበሃሉ ዘለዉ ነቶም ሪል ብራዘርስ ናቱ ኣብ ትግራይ ንዖም ከጥፍእ እናሰርሓ ከሎ anyway that aside there is more than meets the eyes and they say rapprochement with Eritrea. However great it may sound to all of us in this region is not a distinct possibility. But if that happens, it will definitely invoke President Isaias being advised to do a rapprochement with his southern and most consequential neighbor Abiy Ahmed Ali. But again, let's cross the bridge when we come to it. So እንታይ ዝብል ዘሎ መጀመርያ እዚ ነገር እዚ ንው ዘሎ እዩ ርግእ መንበል ይብል ኣሎ ምስ ኤርትራ ክግበር ዝኽእል ዋላ እኳ ፅቡቕ ዝመስል ንእዝንኻ ፅቡቕ ዝመስል እንተለዎ ኣብዚ ቀረባ ክግበር ዝኽእል ተኽእሎ ኣይመስልኒ እዩ ዝዓይነት እዩ ከምኡ እንተጋጢሙ ድማ ከጋጥሙ ድሕሪ ኮይኑ ኣሜሪካ ምስ ኤርትራ ክትዕረቕ ኮይና ንፕረዚደንት ኢሳያስ ትእዛዝ ክወሃቦ እዩ ምስ ኣብዪ ኣሕመድ ዓሊ ዘለካ ተቀንዲ ኣገዳሲ ሃብቲ ዞባ ማለት እዩ ምሱ ክዕረቕ ከም ዘለዎን ክዘራረብ ከም ዘለዎን ክንገር እዩ ትእዛዝ ክወሃቦ እዩ ይብላ ኣሎ ምናልባት እዚ ነቶም ካልኦት መራሕቲ ከም ነፍሱ ገይሩ ስለ ዝቆፅሮም ይመስለኒ ኤርትራ እኮ ምስ ኣብዪ ኣሕመድ ክትዕረቕ ታዕሪቓ ዝመፃ ነገር የብላ ካብ ኣብዪ ኣሕመድ ትደልዮ ነገር ድማ የብላን ኤርትራ ኣብዪ ኣሕመድ ካብ ኤርትራ ዝደልዮ ክህልዎ ክእል እዩ ኤርትራ ካብ ኢትዮጵያ ትደልዮ ነገር የብላ ጀስት ንብረትካን ዶብካን ሓሊኻ ሸረፍካ ሒዝካ መንገድካ ሒዝካ ኪደለ እያ ትብሎ ዘላ እምበር ባሕርኻ ወይ ኤሌክትሪካ ወይ ማይካ ንደሊ ትብሎ የላን ስለዚ ኤርትራ ናብ ኣብዪ ኣሕመድ ፍርቂ እርጉ ሓደ እግሩ ኣብ መቃብር ኣትዩኒ ዘሎ ሎሚ ድያ ትብተን ወላ ፅባሕ ትበሃል ዘላ ሃገሩ ምሱ ክማኸር እየ ትብለሉ ጉዳይ የብላ ኣሜሪካ እውን ከምኡ ዓይነት ትእዛዝ ክትገብር ኢላ ናብ ኤርትራ ክትመፃ ትኽእል እያ ብርግፅ እንታይ ክትብል ትኽእል እቲ ዘሎ ክራይሲስ ርግኣት ክረክባ ክኽእል ኣለዎ ክትረጋጉ ሰላም ክነግስ ክትፍትኑ ኣለኩም ክትብል ትኽእል እያ ግን ከምኡ ዓይነት ዲማንድስ ንኤርትራ ገይራ ፀቕጢ ክትገብረላ ትኽእል እያ ዝብል ግምት የለን ባት ዳር ኣሳይድ እዚ እቲ ሓደ ክፋል ክኸውን ከሎ ገሊኦም ድማ እቶም ኣንጻር ኤርትራ ዝዛረቡ ዘለው ዝበልዎ ትማሊ Eritrea's re-emergence onto the regional and global stage and the many potential opportunities for the United States stemming from regional peace. With Ethiopia and Eritrea's conflict ending, we see strong potential for Eritrea's contribution to improving regional security. Eritrea has resisted extremist threats and could provide lessons to others on how to maintain a diversity of communities free from violent extremism. Eritrea can also contribute to regional peace and stability, as we have seen with Eritrea's ንብዙሓት ኣብ ቀርኒ ኣፍሪካ ዘለዉ ወኪላታት ኤርትራ 2-3 ግዜ ኣዛሪባቶም እያ ሓቂ ንምዝራብ ብዙሕ ግዜ ኣዛሪባቶም እያ እቲ ምክንያት ድማ ከምዚ ንሪኦ ዘለና ናብዚ እውን እንታይ እዮም ዝብሉ ዘለው ሓቂ ንምዝራብ ኤርትራ ብግብረ ሽበራ ይኹን ካልእ ኩሉ ፀገማት ክመፃ ዝኽእል ክትመኪታ ኣብዚ ከባቢ ኣብነት ክትከውን ትኽእል እያ ግብረ ሽበራ ይኹን ካልእ ፀገማት ዘይብላ ሃገር እያ ንውሽጣዊ ጥራይ ዘይኮነስ ንዞባዊ ርግኣት እውን ዓብዪ ኣበርክቶ ክትገብር ትኽእል ሃገር እያ እዩ ዝብል ዘሎ እዚ ኸመኒ ቲቦናጊ ሓደ ካብቶም ኣኽረርቲ ናይ ፀረ ኤርትራ እዩ ሕጂ እንታይ እዩ ደዛ
بمنقد أمريكا متيا زلا مسير ترى زمدنا نخجبر نعان خبتن بزح عينة أجمن بزح عينة طببن زرباني جمير زلو نزي حجي تبقيس زلو بريزنت سياس كنت هاي لوط يخجبر خوننا بوليتيكا سورات يفتح ده خون قال ملا نجرات لوط يخجبر ده يخون قال ملا زبل زربات صحيف اللسون معلو نتي زجبر زلو نمان كاف ويون نعو الشيب نمقبار بزح نجار يمزو زاربون زجبرون زلو ኤርትራውያን እንታይሎም ሆነ እዚ ብዙሕ ግዜ እንታይሎም ይገልጽዎ ሰባር ሰዓት ውን እንትኾነት ኣብ መዓልቲ ክልተ ግዜ ትኽክለኛ ሰዓት ትነግረካ ሓንቲ ሰዓት ተበላሽያ ዘላ ብፍላይ እታ ትዘውር ሰዓት ወላ ናይ ቁፅሪ ሰዓት ነታ ኣብኣ ጠጠው ኢላ ትላ ዘላ ኣብ መዓልቲ ክልተ ግዜ ስለትድገም ንዓ ብትኽክል ክትነግረካ ትኽእል እያ ዝብሉ ስለዚ ተሰበረ ሰዓት ስለ ዝኾነ እዛ ዝብላ ዘሎ ዘረባ ሓቂ ወላ ሓንቲ ዝተወሰኸትላ የብላን ግን ሽዑ ይሓቂ ነይሩ ሎሚ ነዚ ሕጂ ዝብሎ ዘሎ ኣይኮነን ዝብል ዘሎ ኣንጻሩ ይሰርሕ ዘሎ እዮም ዝብሉ ዘሎ እቲ ዝብሎ ዘሎ ብዛዕባ ኤርትራን ኩሉ ሓቅን ኣቦቱ ዘሎ ነገር ይብላሉ ካልእ ሚኒስትሪ ናይ ህፁፅ ኣኼባ ኣዊጁ ነይሩ መን እዚ ኢንስቲትዩት ኦፍ ፎሬን ኣፌርስ ዝበሃል ናይ ኢትዮጵያ ማለት እዩ ብዛዕባ እንታይ ከተዘራሪብና ይብላሉ ንመን ዓዲሞም ነይሮም ነዚ ዓንተቦ ብዛዕባ ኤርትራ እንታይ ክኸውን ይገለገለ ዝብል ዝነበረ ዓዲሞም ሞ ሚስተር ካሜሮን ሃድሰን ማለት እዩ where discussion is focused on involving US engagement in the greater Horn of Africa and the broader geopolitical dynamics of the Red Sea بزعبا قاي بحر زملكت بزعبو discussion كم استخايدا قال لك هبتي نتبتات زرعي ودما strategic recalibration in the Red Sea زبل من البات قد مزيعة مقباري BBC ون حنت نقر غيرهم نيرهم مغنياتو كل سب زعبا زك زارب سلوزلو يخوين دلو ኤርትራን ዓመታት ዘጽናሕቶ ገዳ ከተልዕልን ነቲ ዝሕቱል ዲፕሎማስያዊ ዝምድና ዳግም ከተሐድስን ትንቀሳቐስ ከም ዘላ ማዕከን ሓበሬታ ዋል ስትሪት ጆርናል ብ22 ሚያዝያ ኣብ ዘዘርግሖ ሓተታ ኣመልኪቱ ምምሕዳር ዶናልድ ትራምፕ ኣብ ቀዳማይ እብረ ስልጣኑ ይኹን ኣብ ካልኣይ እብረ ስልጣኑ ነቲ ኣብ መንጎ ክልተን ሃገራት ዘሎ ርክብ ክኽለስ ጻዕርታት ከካይድ ምጽንሑ ዝፍለጥ እኳ እንተኾነ ኣብዚ ሕጂ እዋን ክድፍኣሉ ዝተደለየ ቀንዲ ምኽንያት እንታይ እዩ ስለምንታይ ሕጂ ኣብ ዝብል ጋዜጠኛ ነጻነት ደበሳይ ነተንታኒ ፖለቲካ ቀርኒ ኣፍሪቃ ማእከላይ ምብራቕን ኣዘራሪባቶላ መጀመርያ ኣብዚ ናይ ጂኦፖለቲክስ ናይ ፐርሽ ኤርትራን ዓመታት ምሉእ ፖሊሲ ኮይኑ ፀኒሑ ግን እዚ ሕጂ ዘሎ ኩነታት ምስ ኢራን እሱ ኣቀላጢፉ ክበሃል ይከኣል እዩ ዝዋን እዚ ግረም ብኻልእ ሸነኽ ኣብ ሓሽም ምስ ህሉ ኩነታት ኢራን እዚ ዝበሃል ዘሎ ፅምዶ ንኤርትራ ኣብ ተኣፋፊ መንቀራቕሮ ወጥርታትን ተኺላ ግጭታትን ኣይዕድማን ዶ ምናልባት እንታይ ሳዕቤናትን ፅልዋን ክህልዎ እዩ ትብል ኣሜሪካ ይኹን ዓበይቲ ሃገራት ናይ ዓለም ኣብ ጅቡቲ ማዓስከራት ናተን ስለ ዘለዎን ዝኾነ ዓይነት ስጉምቲ ናይ ምውሳድ ዓቕሚ ኣለዎን ናይ ኤርትራ ብዙሕ ሓገዝ ኣየድየን እዩ እንተኾነ ግን ኣብዚ ቀይሕ ባሕሪ ዘለዋ ሃገራት ማለት ናይ ኮስታል ላይን ዘለውና ኣብኡ እዚኣተን ብፍላይ ከዓ ስዑድያን ግብፅን ኤርትራን ዝሓለ ዝነውሐ ገማገም ናይ ባሕሪ ዘለዎን ሃገራት ከም ምዃነን መጠን ነዚኣተን ብአን ዝተኣታቶ ናይ ፀጥታ ስትራቴጂ ንኽብሉ ምናልባት ንዑ ኣሜሪካ ክትድግፍ ክትሕግዝ ትኽእል እያ ኣብ ርእሲ እውን እዘን ዓድታት እዚአን ናይ የመን ጠባያቱን ኣብ ምቁፅጣር ንነዊሕ ግዜ ፅቡቅ ስራሕ ክሰርሓ ይኽእላ እየን ዝብል ግምት ከተኣታትው ይኽእሉ እዮም ኣብ ኣሜሪካ ዘለዉ ስትራቴጂካውያን ማለት ኣብ ዝመፅእ ግዜ ከዓ ኣብ ደቡብ ቻይና ባሕሪ ናይ ደቡብ ቻይና ዝበሃል ወይ ከዓ ሳውት ቻይና ሲ ኣብኡታት ፀገማት ዝፍጠረሉ ኩነታት ክመፅእ ስለዝኽእል ስለዚ ኣትሊስት ብናይ ቀይሕ ባሕሪ ነብሱ ዝኽኣለ ናይ ሪጂናል ሴኪሪቲ ዝውሕስ ናይዘን ሃገራት ናይ ከባቢ ናይ ቀይሕ ባሕሪ ብፍላይ ከዓ ዘን ሰለስተ ሃገራት ዝጠቐስኩን ኣብኡ ሓደ ተራ ንክህልውን ዝደልዩ ይመስለኒ ብኣሜሪካውያን ሸነኽ ኣብዚ ከዓ ኤርትራ ተራናታት ፅቡቅ ክኸውን ይኽእል እዩ ካብኡ ሓሊፍካ ግን ብዙሕ ፀገም ዘምፅእ ኣይመስለኒ ምናልባት ምዕባለታት ፀምዶ ኣሜሪካን ኤርትራን ብፍላይ ምስቲ ብወገን ኢትዮጵያ ብተደጋጋሚ ክለዓል ዝፀንሐ ሕቶ ኣፍ ደገ ባሕሪ መግትኢ ክገብረሉ ይኽእል እዩ ዝብል ዘረባታት ኣሎ ወይ ድማ ነታን ነዊሕ ዓመታት ምስ ኣሜሪካ ጥቡቕ ሽርክነት ዝፀንሓ ኣዲስ ኣበባ እውን ከቐይማ ይኽእል እዩ ዝብሉ ወገናት ኣለዉ ከመይ ትሪኦ እዚ ኣብ ሓሽም እዚ ፅቡቕ ኣናባኣ ናይቲ ኩነታት እዩ ብክልቲኡ ክርአ ይከኣል እዩ ቀዳማይ ኤርትራ ምስ ኣሜሪካ ፅቡቕ ርክብ ንድሕር ኣለዋ ንረብሓ ኢትዮጵያ ምስ ኤርትራ ፅቡቕ ርክብ ንክትገብር ምስ ኤርትራ ፅቡቕ ርክብ ንክትገብር ከዓ እቲ ትደልዮ ዘላ ናይ ኣፍ ደገ ናይ ባሕሪ ብሓይሊ ናይ ምውሳድ ኣብ ግዛእታ ናይ ምእታው ካብኡ ጠጠው ኢላ ኣብ ካልእ ናይ ምትሕብባር ናይ ንግዲ ናይ ካልእ ናይ ቁጠባን ናይ ካልእን ክትኣቱ ንክትክእል ዕድል ይኸፍተላ ማለት እዩ ካልኣይ ከዓ ኣብዚ ኢትዮጵያ ተቐይማትን ብዙሕ ተምፅኦ ለውጢ ኣይክህልዋን እዩ ምክንያቱ እቲ ጉዳይ ምስ ናይ ዓለም ማሪታይም ብፍላይ ባብል መንደብ ዘሎ ንሱ ስለ ዝተኣሳሰር በዚ ምክንያት ኣንጻር ናይ ዓለም ክትከይድ እውን ትደሊ ኣይመስለንን ኢትዮጵያ ሳልሳይ
كم زتريو زلهم تقداي نايتم عبيت هجرات ربحا أقدموا زخيد زلو قداي سلزخونه أبزي نتبزي انتاي تبلي إثيوبيا نابيكت كيديا زبل بزو حاجة داسنت كم زي كونه بزو حت حيلتات بزو حت تنتنتي نابتانت بتيايم زرعمو كوينو تريف أبي أحمد زدليو مرداتا كل وي غلبت he's not gonna change the fact سلازي نتاب بايتا زلو نجر قيري كني أبزي جو انتاي تزراريبو ميزبل زلو The United States is exploring potential مسيرترا زلوا كنتات كم بحدش بفلاي بقرن أفريقيا زلوا كايدا نغط كير ريست قبل كم بحدش أتحساس بان نغط قرب تحسب كم زلا زدما as part of a broader effort to remain engaged أبزح كلا كرناتنا عالم تقبرو زلا كايدا زغيديو زدما engaging in a strategically vital and increasingly dynamic region أزيو أقداس الناقون زمت زلوا زباس لزخنا دما نتيجة نبرة مكايدا داعم قمت نقبرولو زجدت كنتات فتير رقم زلون نعو نتعدل نمتك عم دماي قايو كم زلوا يجلس كلاي security and maritime priorities قدامنتات نايتي وحسنت ناي بقى بحري وين نقدر ناي بحري نموحس قبر زلا كايداي heightened attention to rates security and the protection of key maritime routes such as the Bab el-Mandeb is shaping current policy considerations. ስለዚህ أمريكا تقبر زلا وسنتاتون باب المندب يكون بكل مسمارات ناي نقدي كفتر نزغل أجمعات أبجمز تويس قمت كوز دخم زلا ومن نربحاتهم من كوحسو بكل هجدا سبوتات كله خمس زلا ومن ناتهم engagement دما نكالوت كقت فوق خمسة كولوني diplomatic engagement and dialogues بلتقنا بحفشة ناي بحكي سبيدهم كم زلون زدما ኤርትራ ተኣጊዳ ኤርትራ ፀገም መፂዋ ካልእ ሽግር ንክመፅኦም ይፅበዩ ነይሮም እሶም unfortunately እቲ ኩነታት ኣንፃሮም ይኸይድ ኣሎ ኩነታት ቁጠብኦም ሕማቕ ኣሎ ኩነታት ፀጥቶም ሕማቕ ኣሎ ከም ትሪእዎ ዘለኹም ኣብዚ ምስቲ ፎሬን ሚኒስትር ዝገበሮ ሌክቸር እዩ ይምህሮም እዩ ዘሎ ዋላ ይነግሮም እዩ ዘሎ ዋላ የርድኦም እዩ ዘሎ ብዝደለኹሞ መንገዲ ኣነ እኳ መርዲእ ዝብሎ የርድኦም ከም ዘሎ ኮይኑ ይስማዓኒ ብሓፈሻ እዚ ኩነታት ናይ ዓለምና ዘሎ ንኤርትራ favorable condition እዩ ኤርትራ ምቹእ ኩነታት ክፈጥር ዝኽእል እዩ ስለምንታይ ኤርትራ ዕዮ ገዛኣ ዝገበረት ሃገር እያ እንታይ ማለት እዩ ኣብቲ ገባሕራ ዘውሓሰት እያ ኣብቲ ገባሕርናታ ብውሕስ መንገዲ ስለዘበለ ንኤርትራ ክትንክፍ ዝኽእል ጉዳይ የለን ኣብዚ ካልእ ካብኡ ወፃኢ ክንሪኦ ከለና እውን እቲ ኤርትራ ኣብቲ ከባቢ ኣወንታዊ ፅልዋ ክትገብር ትኽእል እያ ንኣብነት ኣብ ሱዳን ዘሎ ኩነታት ወይ ንኣቢ ሕጂ እንታይ ክትሕግዞ ትኽእል ኣብ ዞባዊ ደረጃ ክዋሳልካ ንኣቢ ሓገዝ ስለ ዝጎደሎ ድዩ እታ ኢትዮጵያ ትፈርስ ዘላ ስለዚ ኣብ ሶማልያ በሎ ኣብ ኢትዮጵያ በሎ ኣብ ደቡብ ሱዳን በሎ ኣብ ሱዳን በሎ ኣብ ኩሉ እቲ ቀርኒ ኣፍሪቃ ዘሎ ፀገም እንታይ እንተጌርካዩ ክዕረየልካ ዝኽእል ድሕሪ ኢልካ ወላ ሓንቲ ክትገብር ክትዕርዮ ትኽእል ነገር የለን እቲ ኩነታት ኣዝዩ ዝተበላሸወ ስለ ዝኾነ ስለዚ እንታይ ክገብርሎም ንኤርትራ ምሕጋዝ እቲ ዝሓሸ እዩ ንኤርትራ እንተሓጊዝካ እቲ ዝሓሸ ክመፀልካ ዝኽእል ነገር ኣብዩ ዘሎ ንኤርትራ እንተሓጊዝካ ኣብ ሱዳን ክትሕግዘካ ትኽእል እያ ኣብ ኢትዮጵያ ክትሕግዘካ ትኽእል እያ ኣብ ቀይ ባሕሪ ክትሕግዘካ ትኽእል እያ ኣብ ካልእ እውን ስለዚ ምስ ኤርትራ ምስራሕ ኢፌክቲቭ እዩ ኮስት ኢፌክቲቭ ብዋጋ ረዮ ብካልእ ረዮ ምስ ኤርትራ ምስራሕ ኣርባሕነት ከም ዘለዎ ኢና ንርኢ ዘለና እዚ ድማ እቶም ቀደም ክገብሩለዮም ኢላ ተኣምነሎም ዝነበረት ሃገራት ዓረብ ንባዕሎም ካብ ፀወታ ይወፁ ስለ ዘሎ ዝፍጠር ዘሎ ጉዳይ ምዃኑ እውን ምግንዛብ የድሊ ስለዚ ኣሜሪካ ኣብ ልዕሊ እተን ሃገራት ዓረብ ዘለዋ እምነት ካብ ግዜ ናብ ግዜ ይንቆልቆል ስለ ዘሎ እተን ሃገራት ዓረብ ንባዕለን ረድኤት ይደልያ ስለ ዘለዋ ንዓታተን ኣሚንካ ክኽየድ ዝኽእል መንገዲ ከምዘየሎ ኢና ንርኢ ዘለና ሓደ ካብዚኣቶም ንኣብነት ዝስምዕዎ እስኪ will also affect Iran's position and posture in the region. It has now become very clear to the region, to the United Arab Emirates and other countries that Iran is the long-term threat. And I think you have to define between relations and trust and confidence. Iran to rebuild its relationship in the region, and it does need it. And I'm saying to rebuild the relationship because rebuilding the trust, I don't think will come. These are two different things. You can't be attacked with 2,800 missiles and drones and then talk to me about trust. That will take ages and ages and ages. እዚ ትሪእዎ ዘለኹም ኣማኻሪ ናይቲ ፕሬዚደንት ናይ ፕሬዚደንታዊ ኣማኻሪ ናይ ኢማራት እዩ ስለዚ እዚ ሽሙ መን ይበሃል መሲልኩም ኣንዋር ገርጋሽ ድዩ ገለ እዩ ዝበሃል ዩኤስ ኣድቫይዘር ቱ ፕሬዚደንት ማለት እዩ እንታይ ዝብል ዘሎ ምስ ኢራን ኣብ ነዊሕ ግዜ ድሕሪ ሕጂ
ስቃትናትና ኢራን እያ ክትከውን ይብላ ኣሎ ስለዚ ምስ ኢራን ዘለና ዝምድና ድማ ንሓዋሩ ክዕረ ዝኽእል እውን ኣይመስለኒ ንብል ኣሎ 2800 ሚሳይል ተተኪስካለይ ምሳኻ ዘለና እምነት ጎዲሉ እዩ ከመይ ጌርና ግን ኣብ ከባቢ ስለ ዘለና ከመይ ጌርና ክንነብር ኣለና ብዛዕባ ክንዘራረብ ንኽእል ኢና ተኣማሚና ግን ክንከይድ ኣይንኽእል ኢና ይብል ዘሎ ኢራን ድማ ብግምጣሉ ካብኡ ዝገደደ መረዳእታ እዩ ዘለዋ እዚ ከምዚ ክብል ከሎ ግን ኣብ ምንታይ ኩነታት ኮይኑ ከምኡ ዝብል ዘሎ ድማ ምግንዛብ የድሊ ምክንያቱ ንኢማራት ዝውሃብ ሓገዝ ዓብይ ዘረባ ወይ እውን እቲ ኢማራት ሓቲታቱ ዘላ በይል ኣውት እዚ ናይ ካረንሲ ስዋፕ ዝበሃል ዘሎ ብዙሕ ሕቶታት ዘለዓለ ነጥቢ እዩ ሓደ ስለምንታይ ከምዚ ዓይነት ሓገዝ ኣሜሪካ ንክትህብ ትግደዳላ ስለምንታይ ከኢማራት ከምዚ ዓይነት ሓገዝ ተሓትት ኣላ ንዝብል ሓደ ናይ ኢራን ዓብይ ፖለቲካዊ ወሃቢ ቃል ናይ ባይቶናቶም ወይ እውን ከምኡ ድማ ዓብይ ተዛታይ ናይዚ ኩነታት ናይ ኢራን ዘሎ እዚ መሐመድ ጋሊባፍ ዝበሃል ሓንቲ ኣገዳሲ ትዊተር ፅሒፍ ነይሩ ቫይራል ኮይና ዝነበረት ኢማራት ተሓቶ ዘላ ጉዳይ ንኣሜሪካ ማለት እዩ ኣሜሪካ ድማ ከም ትሕግዝ ትኸውን ዘላ መረዳእታ የድሊ ሓደ ኢማራት ብዙሕ ገንዘብ ኣለዋ ኣብ ደገ ኣብ ስታክ ማርኬት ይኹን ኣብ ቦንድ ማርኬት ይኹን ኣብ ካልእ ኢንቨስትመንት ኣብ ኣሜሪካ ብዙሕ ገንዘብ ኣለዋ ስለዚ ፀገም ገጢምዋ ስለ ዘሎ ገንዘብ እንተደሊኻ እንታይ ካ ትገብር you sell your assets መሬት ተለካ ትሸይጥ ወርቂ ተለካ ትሸይጥ ሓደ ካብቲ ናይ ወርቂ ዋጋ ናይ ቢትኮይን ዋጋ ናይ ካልኦት ኢንቨስትመንታት ዋጋ እውን ዝጎደለ ብሰንኪ እዩ ስለምንታይ ገንዘብ ስለ ዘድልየካ ካሽ ስለ ዘድልየካ ክሸይጥ ኣለካ ጃፓን ንኣብነት ብዙሕ ወርቂ ሸይጣ ምክንያቱ ብገንዘብ ያካ ነዳዲ ክትገዝእ ኣለዋ ከም ቀደም ባንኪ ኤልሲ ክፅሕፈልካ ይክእል ምስ ሪስክነስ ለቨል ናይ ኩነታት ዘሎ ስለዚ ኣሜሪካ ነቲ ገንዘብ ንኣብነት ብላክ ሮክ ድዩ ወላ ጎልድማን ሳክስ እዞም ዓበይቲ ባንክታት ገንዘብሲ ኣይነውፅን ኢና ኢለን ኣለዋተን እንታይ ማለት እዩ ቦንድ እንተለካ ክሸጦ ከምዘይ ትሸጦ ገይሮም ካለው ስለዚ ገንዘብ ዘድልየካ ተኮይኑ እንታይ ገብርሎም እዚ ካረንሲ ስዋፕ ላይን ክገብርሎም ኣሜሪካ እዚ ድማ እንታይ እዩ ብዓብዩቲ ናይ ኣሜሪካ ቦንድ ማርኬት ክራሽ ንከይገብር እሞ ቁጠባ ናይ ኣሜሪካ ኣብ ሽግር ከያቱ ነዞም ገንዘብ ኣብ ኣሜሪካ ኢንቨስት ገይሮም ዘለው ገንዘብኩም ኣይተውፅኡ ወድሓን ብባጤራኹም ኣምሲልኩም ገንዘብ ክትወስዱ ትኽእሉ እዮም ከምኡ ዓይነት ክሬዲት ላይን ክንገብረልኩም ኢና ዝብል ሓድሽ ንዕዳጋታት ኮንፊደንስ ንምፍጣር እምበር ኢሉዥን እዩ ኣብ ሓንጎልካ ኮንፊደንስ ንምፍጣር ዝግበር እምበር ንኢማራት ብከምዚ መንገዲ ከተጥሕና ትኽእል እያ ዝብል ገምጋም የለን ነቲ መረዳእታ ዕምቆት ንክህልወና ግን እንታይ እዮም ዝብሉ ዘለዉ እንድሕር ኢልካ ኣቶ ሲራክ ክፍለ ፅብቕቲ ፅሕፍቲ ብዛዕባ ኢማራት ፅሒፉ ነይሩ እሱ ድማ እንታይ ዝብል ኢማራት ካብዚ ወሪድዋ ዘሎ ፀገም ንክትወፅእ ኣብ ደገ ገንዘብ ክህልዋ ክእል እዩ ግን ብዓብዩ ቁጠባ ናይ ኢማራት ሰለስተ ምንጭታት ክህልዎ ይኽእል ንብሎ ንኽእል ኣቡዳቢ ኣብ ነዳዲ ዝምርኮስ ቁጠባን ኣብ ቱሪዝም ዝምርኮስ ቁጠባ ኣለዎ የስገለ ክፋል ኢንዱስትሪ እውን የማዕብሉ ኣለዉ ኣሉሚኒየም ገለ ክትብል ትኽእል ኢኻ ዱባይ ንግድን ቱሪዝምን ቀንዲ ምንጭ ናይ ቁጠባ እዩ ከምኡ ድማ እቲ ቢዝነስ ባንኪንግ ሴክተርን ፋይናንስ ገለመለ እዚኣቶም ኩሎም እዚኦም ጠጠው ኢሎም ኣለዉ ትሬድ ንግዲ ዝበሃል የለን ወሽመጥ ሕርሙ ስለተዓፅወ ቱሪዝም ዝበሃል የለን ምክንያቱ ክትመውድ ክትከይድ ኮንካ ካብኡ ዝሃዲ እምበር ናብኡ ዝኸይድ የለን ስለዚ ን56-57 መዓልቲ ብዘይ ዝኾነ ይኹን ኣታዊ ይኸዱ ኣለዉ እዞም ሃገራት ኣሚን ኣብ ገለ ፖይንት እቲ ሃገር ኮላፕስ ክገብር ከም ዝኽእል ፍሉጥ እዩ ሕጂ ድማ ናብ ከቢድ ኩናት ገጾም ይኸዱ ኣለዉ ናብ ኩናት ተኣትዮም ድማ ከቢድ ስጉምቲ ኣብ ልዕሊ እዘን ሃገራት ክወስዱ ይኽእሉ እዮም ኩሉ እዚ ዘረባ እዚ ናበይ ዝወስደና እንተር ኢልካ ብልፅግና ብዘይ ናይ እዚኦም ሓገዝ እንታይ ክገብር ይኽእል ናበይ ገፁ ክኸይድ ይኽእል እንታይ ክኸውን ይኽእል ነባዲ ነውስ እታ ንብልፅግና ኣለኹልካ እጆኻ ትብሎ ዝነበረት ሃገር ንህላውያ ትቃለስ ኣላ ንህላውያ ክትወፅኦ ዲ ኣይትወፅኦን ካላርስቲ ግን ከቢድ ዝኾነ ፈተናን ከቢድ ዝኾነ ጉዕዞን ገጢምዋ ኣሎ ስለዚ እዚ ነገር እዚ ድማ ብቐሊሉ ክፍታሕ ዝኽእል ፀገም ክሳብ ዘይኮነ ኣብይ ኣሕመድ ብቐሊሉ መድሓኒ ክረክብ እዩ ወይ እውን ብቐሊሉ ካብዚ ሽግር እዚ ከውፅኦ ዝኽእል ሓይሊ ክህሉ ክንብል ኣይንኽእል ኢና ብግምጣሉ እንታይ ኢና ክንብል ሓንቲ ነገር ጥራይና ክንርኢ ንኽእል ኣሜሪካ ረብሓታታ ባዕላ ክትገብር ክትፍትን እያ ወላ እውን ስዑድያ ንባዕሉ ክብድ ዝበለ ብድሆ ገጢሞም ከም ዘሎ እዩ ዝንገር ዘሎ ስለዚ እዚ ሕጂ ኣቲናዮ ዘለና መድረኽ ኩላ ብስረኻ ውፃያ ትመስል እያ ስሮ ዘለዎ ክወፅ እዩ ስሮ ዘይብሉ ድማ ኣብኡ ተመጃሊሑ ክተርፍ እዩ ኣብይ ኣሕመድ ድማ ዘለዎ ፀገማት ብቐሊሉ ክውፃእ ዝኽእል ነገር ኣይኮነን እዚ እውን በዛ ዓይነት መረዳእታ ክውሰድ ዘለዎ እዩ ኢማራት ዓብይ ግደ ነይርዋ ኣብ ኩነታት ናይ ኢትዮጵያ ሕጂ ግን እቲ ኩነታት እቲ ዳይናሚክስ ተቐይሩ ስለ ዘሎ ከቢድ ዝኾነ ዓቐበት ኣብ ቅድሚኦም ይፅበዮም ኣሎ ኢና ንብል ዘለና
ቸው እዚ ተሓደ ክፋል ናይቲ ድርቁስቁስ ንሪኦ ዘለና እዩ እቲ ካልኣይ ክፋል ድማ እቶም ኣብ ከባቢና ዘለዉ ሓይልታት ድማ ከመይ ይብሉ ኣለዉ ፋኖ እንታይ መደባት ይገብር ኣሎ ህዝቢ ካልእ እዚ ትሪእዎ ዘለኹም ቪድዮ for example what is this እንታይ ትሪኡ ኣለኹም ኣብዚ ክሳዕ ክንደይ ምድላዋት ይግበር ከም ዘሎ እቲ ፋኖ again ወታደራዊ ቅልጽምናቱ ንምዕባይ ወታደራዊ ዓቕሚ ናቱ ንምዕባይ ብዙሕ መንእሰያት የሰልጥን ከም ዘሎን ከም ብሓድሽ እናሓየለ ይኸይድ ከም ዘሎን እዚ ንባዕሉ ሓደ መረዳእታ ይዝበካ ምክንያቱ ፋኖ ብቁፅሪ እናዓበየ ክኸይድ ከሎ ብወታደራዊ ዓቕሚ እናሓየለ ክኸይድ ከሎ ኣብ መወዳእታ እቲ ሓይሊ ሚዛን ናበይ ገፁ ክዘብል እዩ ብልፅግና ዓቢ ቁጠባዊ ቅልውላው ኣጋጢሞ ኣሎ እቲ ህዝቢ ሰራዊት ናቱ እውን ሞራሉ ብቅዓቱ ብኩሉ መንገዲ ኣብ ሓደጋ ወዲቑ ኣሎ ኣብ ልዕሊኡ ምርጫ ተባሂሉ ዝኸይድ ዘሎ ኩነታት እውን ከምቲ ዝድለ ይኸይድ የለን ፖለቲካል ዲስኮርስ እቲ ናይ ፓብሊክ ኦፒንየን ዝኽየድ ዘሎ ኩነታት ድማ ካብ መዓልቲ ናብ መዓልቲ እናተበላሸወ ዝኸይድ ዘሎ ጉዳይ ኢና ንርኢ ዘለና ምናልባት ኣብዪ ኣሕመድ ኣብ ቀረባ ግዜ ከይትፍንጀሮ ገለገለ ሓይልታት ድጎማታት ናቶም ክገብሩ ንርኢ ኣለና ንኣብነት እዚ Funding was actually blocked in 2020 after the outbreak of the Tigray War between the TPLF and the federal government forces. That conflict officially ended in 2022 with the Pretoria Agreement, but the funding remained blocked because the EU demanded that humanitarian aid return to the war-torn region in the north of the country. But on Monday, the EU said that they had unblocked this funding. ኢትዮጵያ ኣብቲ ዝገደደ ዓዘቕቲ ኣብ ዘላትሉ ግዜ እንታይ ገብራ ኣሎ ኤውሮፓ ሕብረት 140 ሚሊዮን ዶላር ዩሮ ንባጀት ሰፖርት ኢሉ ንብልፅግና ይሂብ ኣሎ ኣብ ኢትዮጵያ ኩነታት ናይ ትግራይ ናበይ ገፁ ይኸይድ ኣሎ ትሪእዎ ኣለኹም ኣብ ክልል ኣምሓራ ዘሎ ኩነታት ኣብ ቤንሻንጉል ዘሎ ኣብ ክልል ኦሮምያ ዘሎ ኣብ ኩሉ ዘሎ ፀገም እናርኣዩ ንኣቢ ገንዘብ ክንበለና ኣብ ዝብል መደብነታ መፅኦም ኣሎ so that tells you ክንምንታይ ንኣቢ ንምድሓን ይኽየድ ከም ዘሎን እቲ ጉዳይ ድማ ናበይ ገፁ ይኸይድ ከም ዘሎ ክንሪኦ ኢና ብዝኾነ እዚ ሓደ ካብቲ ንኣቢ ንምድሓን ዝግበር ዘሎ ፈተነ ወይ እውን ህቀና ኢሎም ዘቕርብዎ ዘሎ እዩ ሓደ በሉ ክንቅፅል ኢና ብዙሕ ነገር ስለ ዘለኒ ካልእ there was this ብዛዕባ ጉዳይ ናይ ምርጫ ዝግበር ዘሎ ጎኒ ጎኒ ግን እዚ ናይ ፅምዶ ድማ ኣብ ግምት ክትእትዎ ኣለካ ኣብ ፅምዶ ዝግበር ዘሎ ኣካይዳ ንብልፅግና ኣዝዩ ዘሰንብት ዘሎ ጉዳይ እዩ መጀመርያ እዚኣ ቪድዮ እዚኣ ሪኢኹማ እንተኮይንኩም ጽምዶ የሚለውን ቃል እስካሁን ድረስ ሲውል የቆየው እንደምታውቁት መጀመሪያ በቀዳሚነት በትግራይና በኤርትራ ኃይሎች መካከል የተፈጠረ ግንኙነትና ነገሩን ኒውትራላይዝ የማድረግ ጤናማ የማድረግ በትግራይና በኤርትራ ሕዝብ መካከል የሰላም የመፍጠር ለረጅም ጊዜ የቆየ ቅራኔን መፍታት የሚቻልበትን ነገር ማሰብ ወደሚል ነበር የተሄደው። በዚሁ መሰረት ውጤት በጣም ከሚገመተው ወይም ከተገመተው በላይ ትልቅ ውጤት ያስመዘገበ ነው። በኤርትራና በትግራይ መካከል አብይ አህመድ በሁለት የፕሮፓጋንዳ ሕጂ እንታይ ኢና ንርኢ ዘለና እዚ ፅምዶ ዋላ በቲ ናይ ሚድያ ናይ ኣምሓራ ናይ ፋኖ ፅቡቅ ዝኾነ ሸፈነ እዩ ዝረክብ ዘሎ ከም ትሪእዎ ዘለኹም ህዝቢ ኣምሓራ እዚ ፅምዶ ኣብ ሱዳን ተገይሩ ዝነበረ ተራ ፅምዶ ጥራይ ከም ዘይነበረ እንታይ ማለት እዩ ኣብ መንጎ ተጋሩን ኤርትራን ኢሉ ዝጀመረ ናበይ ገፁ ዘይቡ ናብ ምስ ሱዳን ተገይሩ ድሕሪኡ ምስ ፋኖ ይግበራሉ ሕጂ ድማ ናይ ህዝቢ ቤንሻንጉል ኣለዎ ኣብዚ ካልእ ክልላት ናይ ኢትዮጵያ እውን ኣትዩ ኣሎ ስለዚ እቲ ፅምዶ ኣመና ሰፊሑ ኣብ ካርቱም ድማ እዩ ዝግበር ዘሎ this tells you a lot ምክንያቱ ካርቱም ድሕሪ ክንደይ ካፒታል ናይ መንግስቲ ሱዳን ካብ ፖር ሱዳን ንካርቱም መፅኡ ኣብ ዘለወሉ ግዜ ክንምንታይ ኣብ ኤርትራ እምነት ከም ዘለዎን ኣብቲ መርሕነት ናይ ኤርትራ እምነት ከም ዘለዎን ዘርእየካ እዩ ዝፅምዶ ዝግበር ምህላው ኣብኡ እዚ ድማ ንኣብይ ኣሕመድ መርዲ እዩ ፀላእቲ ናቱ ክሳዕ ክንደይ ሰሚሮም ከም ዘለዉ ዘርኢ እዩ ሓደ ካብቶም ፕሮፓጋንዲስትስ ናቱ ለንቀነ ድቃስ ኢኑ ከም ዘሎ ረይዎ ኣብዚ የሻዕቢያ ጀነራሎች ሰሞኑን ያዘጋጁት ያጸደቁት የጥፋት ዶክመንት ይህ የጥፋት ዶክመንት አግኝተነዋል። ብዙ ሰዎች አስተያየት ሰጣችሁኛል። የተወሰነ ሃይላይት ብታደርገን ሰሞኑንም መለስበት ሰነድን እንደ መነሻ ይወሰደን ጽጌ ተልቆላቸዋል ለናሉት የሚያልፍ
መቸም ብዙሕ ዘዕብዶም ስለ ዘለዎም ከም ነገር ሸለሊልና ክንሓልፎ ንኽእል ኢና ግን ኣብዚ ቁርብት ላይ ካብቲ ዝብሎ ክንርዮ እንድሕር ኮይና ኣብዚ ጉዳይ እዚ the speaker identified the report document ብርጌደር ጀነራል አብርሃ ካሳ ከም ዝነበሩን ጀነራል ፍጹም ለኒን ማለት እዩ overseas of Ethiopian opposition groups in Eritrea and Yamana Gabram this nonsensical ህዝቢ ኩሉ ግዜ ኣብ ኤርትራ ምስጢራዊ ዶክመንት ረኺብና ኢሎም ዝዛረቡ እንደምርኸብ ወደሓን ትገብርዎ እኮ ይብልኩምን ኣብዚ እውን ብዙሕ ብዛዕባ ኤርትራ ይዛረብ ከምኡ ድማ በዓል አንዳርጋቸው ጽጌ ከምኡውን ኣወል ስዒድ ዓቢ ናይ ፕሮፓጋንዲስት ሓይላዊ መፅኡ እቲ ዕላማ ድማ ንመንግስቲ ኢትዮጵያ ንምውዳቕ ምዃኑ ግርም ኢና ንብል ንዑ እንተኮይኑ the plan aims to destabilize the current Ethiopian government by coordinating various factions including armed groups FANO, Shene, TPLF and peaceful domestic political parties كمودما ካልኦት ሰላማውያን ብወታደራዊ ኩነታት ዘይከዱ ዘለዉ ፓርቲታት ኣብ ግምት እተወ ዓቢ ስምረት ፈጢሩ ከም ዘሎን ዕላማ ድማ ንኣብይ ኣሕመድ ካብ ኩርሱ ንምብንቋሩ ምዃኑ ዝንገር ዘሎ ኣብዚ ጉዳይ እዚ ዘይጠቕስዎም ስለ ዝፈርዩ እዮም ግብፂ እውን ይትክልዋ ከም ዝኽእል ከም ርዱእ ጌርካ ኢኻ ትወስዶ warning to the domestic politicians. The speaker warns local figures, specifically naming Yeshua or Abeba Kalu, that they are being recruited or abadu zallo politikanyatat dimamsom ይሰርዑም ዘለው እዩ ዝነግር ዘሎ ጽኒሕ ኢሎም ተዳፍረውን ኣብቲ ጉጅለቲ ኣትዩሎ ክብሉ ክፍትኑ እዮም ብሓፈሻ እዞም ሰባት እዚኣቶም ካብ ኤርትራ ኣትይዎም ዘሎ ፎቢያ መግለፂ ስለ ዘይብሉ ከምዚ ክትብሎም ኢኻ ናይ ቴዲ ኣፍሮ ከይተወድኦም ከሎ ብፍላይ እቲ ናይ ፋኖ ሚድያ አበርትዑ ዘጸልሎም ዘሎ አፈልጎት የነበረውን ጦርነት ማምከን ነው የመጀመሪያው እርምጃ የጽምዶ እንቅስቃሴ በትግራይና በኤርትራ መካከል አብይ አህመድ ጦርነት ቀስቅሶ ዳር ቆሞ አስታራቂ መምሰል ወይም አንዱን ደግፎ ወደ ሌላኛው ያደረገ ሁለቱንም በሂደት የማውደም እንቅስቃሴ ከዚህ ቀደም በትግራይና በአማራ በኩል ያካሄደውን አይነት የጦርነት የመወዳደም ሁኔታ እንዲፈጠር የማድረግ ፍላጎት ነበር بحفشة أبي أحمد صمدو زبال زغازتኛ بتعمي ጽቡቅ ገይሩ ዝገልጾ ጽምዶ ኩና ዘትረፈይን ተበልና መገናና ይኮነን ይዝብል ኣብ ልዕሊ ተጋሩ ክገብሩ ሓሲቡ ዝነበረ አብይ አሕመድ ኣብ ልዕሊ ተጋሩን ኣብ ልዕሊ ኤርትራን ንክልትዮም ነቲ ሓደ እናተጠቀመ ከምኡን ኣብ ልዕሊ ኣምሓራ ክገብሩ ሓሲቡ ዝነበረ ኩናት ዝጽምዶ ከም ዘትረፎን ዓቢ ስትራቴጂካዊ ረብሓ ንቀርኒ ኣፍሪካ ንህዝቢ ሰሜን ድማ ብፍሉይ እናበለ ዝጠቅስ እዩ ዝማለት ድማ ፋኖ ነቲ ናይ ኣምሓራ ሚድያ ነቲ ጽምዶ ብትክክለኛ መንፈሱ ተቀቢልዎ ኣሎ እቲ ኣወዳድባ ናይቲ ጽምዶ ድማ ክሳዕ ክንደይ ብድሕሪ መጋረጃ ስራሕ ይሰርሕ ከም ዘሎ ነዚ ንሕና ንሪኦ ዘለና ጥራይ ኣይኮነ ብድሕሪ መጋረጃ ምስ መራሕቲ ናይ ፋኖ ምስ ፖለቲከኛታት ናይ ኣምሓራ ምስ ናይ ኦሮሚያ ናይ ካልኦት ምስ ኩሉ ብድሕሪ መጋረጃ ብዙሕ ስራሕ ይካየድ ከም ዘሎን አብይ አሕመድ ድማ ከቢድ ዝኾነ ሸቐልቃል ዝፈጥር ኩነታት ተፈጢሩሉ ከም ዘሎ እዩ እዚ ነፍሱ ዝኻለ ራዕራዕ ኢትሉ ዘሎ ንዓቢ ምዃኑ ምግንዛብ የድሊ እቲ ኩነታት ድማ ብኡ መንፅር እናቐፀለ ይኸይድ ኣሎ ሓደ መዓልቲ ድማ ንአብይ አሕመድ ኣብ ገዛ ኣፍ ደገ ገዙ መፅኦም ኳሕ መን እዩ እንዳ አብይ አሕመድ እዮም ክብልዎ እዮም ካብታ ጥዕምቲ ጥቃሱ ድማ ብር ከም ዝብል ክገብርዎ እዮም ወል ማስ ክትከውን እያ እዚኣ ጉዳይ እዚኣ ንፈልጦ የብልና እምበት that is going to happen one day نغزل كنت سيتو محور مسارتي كنت تقرأ وهي تقرأ أنا والله ده محور مسارتي أنت أيضا ظلهم أي أكبر ظلهم بيضا بسم عندك أكبر ظلهم كل أكبر المالي بك anything خزار لهم أوزولي يعطيفوا أنا قلنا خارجة አይወርድን እዩ ከመይለም ክወራረዱ ማእዚን ሹመት ምስ ሓስካስ ከይተዛረብ ለአዲስ ኣበባ ኣየትወነን ክትብለተ ለካ ኣብዚሲ ሓቂ ትግራይስ ዓይነ መርፋእ ጠፊእዋ ናይ ንዕቐት ደረጃ ድዩስ መሃይምነት ድዩስ ዲክታተርነት ተምፅቦ ነገር የብልኩምን ማለት ድዩስ ካሊዩ ኣብዚ በፂቡ ከብል ዘሎ ባይዘይ ሰማዕናዮም ናይ ብክብሪ ኔጎሽትድ ብዝኾነ መንገዲ እዩ ዝወርድ እታ መጀመርያ ተዛረባ ሰሚዕካ ኔጎሽትድ ብዝኾነ በሎ ገይረ ግን ኣይወርድን እየ ዝበላ ነገር ኣላ ካብ ስልጣን ይወርድ እየ ዝበሃል ግን የለን ፀገም የለን ሃንድ ሼክ ተጋየርና ቻው ዘይክንበሃል ሰላም ዘይክንበሃል ንኽእል ኢና ግን ኣይወርድን እየ ማለት ግን ኣይከኣልን ወርድ እየ ኢሉ ተዛረበና ሓሳብ ቀይሩ መዚ ተዛረበና እያ እዚኣ ከመይ በዚ ኣጋጣሚ ሎሚ ዓንቲ ካብ ኣዲስ ኣበባ ዝነገሩና ኣሎ ኣዲስ ኣበባ ካብ ወዲ ወረዳ ወፃ ዋላ ምረፁ ግን ግዜያዊ ምሕዳር የተፍርስዎ ዝብል ሓሳብ ካብ ብልፅግና ይመፅእ ኣሎ ዓብዪ ቀሊል ሰብ ኣይኮነን ባይዘ ከደናገር ግዜ ክገዝእ
እስካብ መረፃ እንዲሁ ኣብይ ኣሕመድ ወዲ ወረደ ዝሃቦ 2 ወርሒ እያ እንደምን ኢልካ እስካብ መረፃ ንትግራይ ኣድስክላ ሓዘለይ ኣሲር ሓዘለይ ክራይሲስ ኦፍ ቴፍቲ ነገር ካብ ሚድያታት እውን ዝተፈላለዩ ኣክቲቪስታት ቁፃር ሚድያ ተኻረ ዓው ኣብለለይ እንደምን ኢል እዛ መረፃ እዚኣ ክውዳእ እየን 50 ሚልዮን ተመዝጊቡ ይባሃል ኢትዮጵያ 50 ሚልዮን ዳርጋ ፍርቂ ህዝቢ ኢትዮጵያስ ተመዝጊቡ ልዕሊ 18 ዓመት ኮይኑስ ተመዝጊቡ ትግራይ ተመዝጊባ ኣምሓራ ተመዝጊቡ ኦሮምያ ተመዝጊቡ ኩሉ ይባሃል ትሪኢልካ ትጎስጓስ ኣብዚ ድማ ቀጥ ኺደ ናይ ጎንደር ውፅኢት ኣትየሎ ተባሂሉ ባይዞ ናይ ጎንደር መሪፃት ኦልሬዲስ ናብ ብሄሊኮፕተር ኣምፅኦም ኣለዉ ንደብረ ዘይት ንቢሾፍቱ ተዘይሰሚዕካ ትማል ብሄሊኮፕተር መሪፁ ዓይነት ውሽጣዊ ኮረጆ መሊኦም መፅኦም ኣምፅኦም ኣለዉ ኣጀንዳና ስለዘይኮነ ሓልፎ ኢና እዚ ነገር እዚ እንታይ ዝለና ንወዲ ወረደ ይዛረቡ negotiating I mean some signatories ይዛረቡ ለና ዘሎ ክተብ ሓደ ንእሽተይ ድሌቱ እንታይ ይብለና ከም ዘሎ ብዝኾነ መንገዲ እንታይ መስለካ ስታሊን ሕዚ እቲ ብጣዕሚ ከይረሳዕ ሕዋት ነጎሸት ትበሃል ያው ብእንግሊዝኛ ከይንወስዶ ኣብ ዝርርብ ኣብ ክትዕ ተመስረተ እየ ኣነ ክወርስ ደሊ ዝለና ንመን ተዘራሪብካ ዳኢኻ ምስመን ተኻቲዕካ ምስመን ነጎሸት ጌርካ ዳኢኻ ካብ ሙሉ ነጋን ካብ ሓምባላይን ሳልሳይ ምስለኒ ኮይንካ መፂኻ እንተልካ ከዓ መልሲ የለን ንምንታይ እቲ ነጎሸት ዝብሎ ዘሎ ይመስለካ ትዝርርብ ዝብሎ ዘሎ ይመስለካ I think exactly ናይቲ ቃል ትርጉሙ ሓደ ግዜ ዲክሽነሪ ትርጉም ስለዘይረአኹ ኢለ ኣካዳሚካሊ ክወገደልየ ማለት ነጎሸት ማለት ዝርርብ ይመስለኒ ሚኢት ይመስለኒ ትክክለኛ ስሙ ወይ ናብኡ ዝቐረበ ድርድር ማለት እዩ ፅቡቅ ድርድር ማለት እዩ ፅቡቅ እዚ እቶም ኣብ ዓፋር ዘለዉ ሽፋት ዕጡቃት ናይ ሓደ ሳንቲም ክልተ ገጽታ እዮም ፀረ ሰላም ህዝቢ ትግራይ እዮም ተሰሊፎም ዘለዉ ሓውና ሓው ክቃተል ኣቦን ወድን ክቃተል ሓፍትን ሓውን ክዳመ ወይ በዓል ገዛኣ ናብ በዓል ትገዝኡ ናብ ደቁ ክትኩስ እዮም ዘዳልውዎ ዘለዉ ስለዚ ኣግባብ ቃልስናት ኣይክኸውን ዘለዎ ንሕና ነቲ ነብኡ ኩሉ ዝኸደ ኩሉ ኣይኮንናን ምስኡ ኣይኮንናን ክላተን ኣንፈትና ግልፂ እያ ናይ ተኽላይ ዝበላ ዓቕምና ዝርክብ ሓድነትና ዘስጥም ኣፈላላይና ዘፅብብ ክኸውን ክኽእል ኣለዎ ተደናጊሩ ዝኸደ ቅሬታ ፈጢሩ ዝኸደ ብስምዒት ዝኸደ ኣካልና ናብ ባዕልና ክንወርሶ ክንኽእል ኣለና ኣብቲ ተራሱ ኢሉ ምንም እንትን ዘይብሉ ማለት እየ ደኾን ኢሉ ስኢሉ ዝኸደ ኣብዚ ብዝኾነ ይኹን መንገዲ ክንዋገ ዘለና ይመስለኒ እውን ክንሪኦ ኣለና ክንፈትሖ እውን ኣለና ከም ውዲ እውን ልብዕቢና ከም ህዝቢ እውን ልብዕቢና ፀላእትና እውን ነዚ ስለ ዝኾነ ዝብለጥ ዘለዎ ኣብዚ ጉዳይ እዚ ክንሪኦ ኣለና ነዚ ከምዚ ዝበለ ናብ ሓዊ ከኣቲ ነቲ መንእሰይ ዘሳውሩ ዘለዉ ዝመርሑ ዘለዉ ግን ማለት እንታይ እዩ ፈሊጡ እያ ዝደቀሰስ ተነቕነቕካዮ ይሰምዕ ዝበሃል ነገር እኒአ ፈሊጦ ድምፃዊ ቴዲ አፍሮ ላይ እየደረሰ ያለው ጫናና ወከባ ህግን በጣሰ መልኩ ይበልጥ አደገኛ እርምጃ ወዳለበት ደረጃ መሸጋገሩን ዘግቤላችኋለሁ። የፌዴራል ፖሊስ የደንብ ልብስ የለበሱ መሳሪያ ያጠቁና በፌዴራል ፖሊስ ተሽከርካሪ ከምዚ ኢሉ እናቐፀለ ከሎ በቲ ካልእ ድማ ናይ ቴዲ አፍሮ ጉዳይ ድማ መመሊሱ እናመዛረብ እናኾነ ይመፅእ ኣሎ ኣብ ልዕሊኡ ዝግበር ዘሎ ሕጋዊ ኣካይዳ ድማ ንብዙሕ ነገራት ኣብ ኢትዮጵያ ዘሎ ፌክ ዝኾነ ኣካይዳ ኤክስፖዝ ዝገብር ኣብ ኩነታት ይፍጠር ኣሎ እዮም ዝብሉ ዘለዉ እዚ ኸ እንታይ ዘርኢ ኣብይ ኣሕመድ ሕጊ ከም ዘሎን መሰል ናይ ጋዜጠኛታት መሰል ናይ ዜጋታት ከም ዝሕሉን ገለመለን ከፍልጥ እንዲ ዝፍትን ግን ኣብዚ ከምዚ የለት ኩነታት እዮም ዝረኣዩ ዘለው ሓደ ካብኡ ድማ እቲ ስቱድዮ ናቱ ከም ዘበለን ብዙሕ ኣብ ልዕሊኡ እውን ብፍላይ በቶም ኣክቲቪስትስ ናይ ኦሮሞ ናይ ሞት መፍርራሕ እውን ይግበር ከም ዘሎን እቲ ጉዳይ ድማ መመሊሱ ወላ ነቲ ብልፅግና ዝበሃል ናይ ብሓቂ ሸቐልቀል ኢትሉ ከም ዘሎን ናብ ካልእ ፓብሊክ ኣፕራይዚንግ ናብ ናይ ህዝቢ ምልዓዓል ከይሰግር ድማ ብዙሕ ፍርሂ ከም ዘለዎ እዩ ዝንገር ዘሎ እቲ ጉዳይ ድማ ፋር ፍሮም ኦቨር ነዊሕ እዋን ክቕፅል ዝኽእልን ሴንሲቲቪቲ ናቱ ድማ እናበርትዕ ዝኸይ ዘሎ እቲ ጉዳይ ናብ ካልእ ነገር እውን ክቕየር ዝኽእል ምዃኑ እዩ ዝንገር ዘሎ እዚ እውን ሓደ ካብቲ ኣብ ኢትዮጵያ ኣዛራቢ ኣርእስቲ ኮይኑ ዘሎ እዩ ናይ ጉዳይ ናይ ቴዲ አፍሮ ናብ ሓደ ነገር ኣይበፅሕና ኣሎ ግን እቲ ነቲ ፖለቲካል ላንድስኬፕ ናይቲ ዓዲ ግን ሼፕ ዝገብር ዘሎ ጉዳይ ምዃኑ እዩ ዝንገር ዘሎ ካልእ ሓንቲ ኣብዚኣ ክበኩም ደልየ ዘለኹ ብዙሕ ትሕዝቶ እንዲደለኒ
I have to be selective ነዚያ ምንስ ማያ በዚያ ገርና ነዞ ብዛዕባ እዚኦም ኣብዚ the economist ዝበሃል መጽሔት ብዛዕባ ምርጫ ናቱ ተዛሪቡ ነይሩ አብይ አሕመድ ፌር ዝኾነ ምርጫ ክገብር ከም ዘሎ ስእሊ ክገብር ዝደሊ ዘሎ ግን again ፌክ ዝኾነ ከምዚ ጥዑይ ምርጫ ዝገብር ክመስል ዝፍትን ዘሎ ግን ፌክ እቲ ምርጫ ምክንያቱ መሰል ናይ ዜጋታት ፀቂጡ ዝኾነ ይኹን ናይ ምርጫ አንፈት ኣብ ዘይብሉ ዓዲ ምርጫ ክካየድ እሞ ብገይሮታ ኮረሻ ስልጣን ክቅፅል እዩ ዝደሊ ዘሎ እዮም ዝብሉ ዘለው ካብ ቀፂልና ነዚያ ስምዕዋ 50 ሚሊዮን መብለጥ የለበትም ብሎ የሚያምን ሰው ነው አብይ። እሱን እንኳን አነሳኸው በእውነት በጣም ነው የማመሰግነው እሱን ስላነሳኸው። እሱን በተመለከተ አስተያየት ብትሰጥ ደስ ይለኛል። አንዴ አሁን ምን እንደገና ዛሬ መቼስ ያው መረጃዎቻችንን እያስታወስ ነው ስለሆነ በእኔ ሰምቼ የነበረው በአባዱላ አንድ የሰርግ ስነ ስርዓት ላይ አብይ አህመድ ተገኝቶ ያለው ነገር ነው። እሱን ግን አሁን ለቅሶ ነው ያልከኝ፣ በለቅሶ ቤት ነበረ ለቅሶ ነው። ኦኬ ይሄን ሰው መስማት አለበት። ሪሊ ምንድን ነው ያለው? ይሄ አሁን እየተካሄደ አሁን አንዳንድ ነገርን ስናቀርብ ማለት ነው አውትላንዲሽ ይመስለዋል ሰው፣ ዝም ብለን በጥላቻ የምንል ይመስለዋል። ግን እኔ ዲፖፑሌሽን የአብይ አህመድ ፖሊሲ ነው ብዬ ካልኩ ቆይቷል በጣም። ምክንያቱም ጥያቄ ከመመለስ እዛ ዘረባ እዚያ ኣብ ቅድሚት ትንክፍ ኣቢልያ ነይረ ኣዝያ ኣገዳሲ ዘረባ ድማ እያ። እንታይ እዮም ዝብሉ ዘለዉ ዶክተር መልኪሳ እንታይ ይብል አብይ አሕመድ ንኢትዮጵያውያን እንተተኻኢሉ ናብ 50 ሚሊዮን ክመልሶም ይደሊ ከም ዘሎ ቁፅሪ ናቶም ማለት እዩ። ዓብይ ዲፖፑሌሽን ነቲ ህዝቢ ዋሕዲ እቲ ህዝቢ በዚሑ ስለ ዘሎ ከጉድሎ ኣብ ሓደ እንዳ ሓዘን ናይ ኣባዱላ ድዩ ገላ ብሕቡእ ዝበሎ ዘረባ ከም ዝነበረ ይጠቕሱ። ኪኑ ግን ካብቲ ንሶም ዝብልዎ ዘሎ ገምጋማት ክትሪኦ ከለካ ቢልጌትስ ኣብቲ ዓዲ ሓደ ዓብይ ዕዱምን ብዙሕ ኢንቨስትመንት ትገብር ዘሎ እዩ። ቢልጌትስ ድማ ብምንታይ ዝፍለጥ ህዝቢ በዚሑ ሎ ህዝቢ ክጎድል ኣለዎ ዝብል እምነት ዘለዎ እዩ። ንሱ ዝገብሮ ቫክሲንስ ይኹን ንሱ ዝገብሮ ኣብ ሕርሻ ኢንቨስትመንት ይኹን ኩሉ ከመይ ጌርካ ንህዝቢ ተጓድል እዩ። አብይ አሕመድ ድማ ኩላቶም ቶም ንህዝቢ ከጉድሉ ዝደልዩ ስታብሊሽመንት ቀዳሞት ምስዮም ሰርሑ። ስለዚ አብይ አሕመድ ንህዝቢ ኢትዮጵያ 130 ሚሊዮን ኢሉ ባሕሪ ንክረክብ ፕሮፓጋንዳ ዝገብሮ እምበር እቲ ኩናት ዝግበር ዘሎ ብጥሜት ዝመውት ዘሎ ህዝቢ ኣካል ናይቲ ፕላን ናቱ ማለት እዮም ዝብሉ ዘሎ። ኣብ ትግራይ ብዙሕ ሰብ ብኩናት ነይትዋይ ሓዘነን ተሓጒሱ እዩ ዘሎ ህዝቢ ይጎድል ስለ ዘሎ። ኣብ ክልል ኣምሓራ ብድሮናትን ብገለን ሰብ ይሃልቕ ኣሎ፣ ብጥሜት ሰብ ይመውት ኣሎ። ፅቡቅ እዩ፣ ኣካል ናይቲ ስትራቴጂ እዩ። አዲስ አበባ እንታይ ይገብር ኣሎ እንድሕሪኹሞ ድኻታት ካብቲ ቦታ ኣውፅኡ ብሃብታማት ይትከአሎ፣ እቶም ድኻታት ድማ ብካልእ ወላ ብጥሜት ድዮም ወላ ብካልእ ይሞቱ። ንድኻታት ከኣሊሉ ፕሮጀክት የብሉ ንሱ ንድኻታት ካብ ድኽነቶም ከተንስእ ዘይኮነስ ንድኻታት ክፀርግን ከኣልን ትኽኢሉ ድማ ከጥፍን እቲ መደብ ናቱ ትውግን ወረውግን ድማ ነቲ ፕላን ናቱ ፐርፌክትሊ ማች ዝገብር እዩ እዮም ዝብሉ ዘለዉ። እቲ ስትራቴጂክ ዲፖፑሌሽን ወይ እውን ዲፖፑሌት ምግባር እንተ ሃገር ድማ በአጀንዳ ይተሰርሓሉ ዘሎ እዮም ዝብሉ። ናይ ብሓቂ ዘሕዝን እዩ። የጻፉ በጣም ሰፊ ዘገባ ነበር ስለ አብይ አህመድ። አብይ አህመድ ከጠቅላይ ሚኒስትር ይልቅ የሪል ስቴት ደላላ ይመስላል ያለበት ዘገባ ነው። ምዕራባውያን እኮ አውትሶርስ ቢያደርጉልን ጦርነቶቻቸውን እኛ ልንወጋላቸው እንችላለን። ምክንያቱም ኢትዮጵያውያን የምዕራባውያንን ያህል ስለ ልጆቻቸው መሞት አለመሞት ያን ያክል ግድ የላቸውም ብሎ መናገሩን ተንተርሼ ነው። ፕላስ በአደባባይ ፓርላማ ላይ እኛ ከፈለግን ከአፍሪካም ጋር መዋጋት እንችላለን፣ ምክንያቱም 3/4 ጊዜ ከ50 ሚሊዮን መብለጥ የለበትም። እጥር ምጥን ያለች የህዝብ ቁጥር ያስፈልጋል ለኢትዮጵያ ህዝብ። መሳኪን ኢትዮጵያውያን ህዝብ ዝከጥፎም እዩ ኩሉ ትዘረቡ ድሕሪ ቀሪብካ ሪኢኻዮ ኩናት መወዳእታ ዘይብሉ ንክኸውን ኣብ ናቶም ጥራይ ዘይኮነስ ዋላ ኣብ ናይ ኣሜሪካ ናይ ኤውሮጳን ኩናት ሰብ ክሰድድ ከም ዝደልን ንዖም ክሸይጥ ከም ዝደልን ምስ ኣፍሪቃ ሙሉእ እውን ክዋጋእ ከም ዝደሊ ብዙሕ ግዜ ኣብ ኩናት ኣብ ሰሙን ከምዚ ወታደራት ክገብር ትኽእል ኢኻ ክብል ከሎ ኣካል ናይ ኣጀንዱ እዩ። ህዝቢ ከጎድለሉ ስለ ዝኽእል ኣብቲ ኩናት ረብሓ ይረኣዮ እዮም ዝብሉ ዘለዉ። ወይ ጉድ ከመይ ዝበለ ጉረቤት እዩ ዘለና ንሕና ህዝብና ከመይ ገይሩ ይበዝሕ ንብል ንሳቶም ድማ እሱ ድማ ከመይ ገይሩ ህዝቢ የጉድል ዝብል መራሒ እዩ ዘሎ ከባቢና ይስተረና በቃ ኣምላኽሲ ካብዚ ሰብ እዚ የገላግለና ኢና ንብል ማለት ክገብሮ ዝኽእል ነገር የብሉን እንዲ ግን ፅርግ ኢሉ እዚ ሰብ እዚ ክእለየልና እንተዝኽእል ክሳዕ ክንደይ ፅቡቕ ነገር ምኾነ ንኽብል ኢለ ንቐፅል። እዚኣ እስከ ስምዑለይ ንግረ መንገድና እዚኣ ተጋሩ እንበሃል ሰላም እዩ መዝሙርና ሓደ እዩ ዕላማና ሓደ እዩ መስመርና ስለዚ ኩልና ብሰላም ክንነብር ንሰላም ንዘምር ካብ ዓይኒ ሓሳድ የድሕነና ንሕና ኤርትራውያን ተጋሩ እዚ ናይ ፅምዶ ቪድዮታት ከዓ ብዙሕ ኣገራሚና ኮነ እዩ ዝመፅእ ዘሎ ይቐፅልዎ እቶም ከምኡ ትገብሩ ዘለዎም ብኣርቲፊሻል ኢንቴሊጀንስ ንሰላም ዝሰርሕ ኩሉ ነተባብዓዮ ኣይነው እቲ ፕሮፓጋንዳ ሰብ ከምዚ ክኸውን ስለ ዝኽእል ገለገለ ዝብል ሰብ ኣሎ ኖ
ሰላም ንሰላም ዝሰርሕ ኩሉ ግዜ ኣታክዕሉ ተጋሩ ጎረቤትና እዮም so there is no problem yes I know እቲ ፍርታት ኣሎ ኣብቲ ህዝቢ እዚ ግን ቀስ ኢልካ ዝፍታሕ እዩ ኩሉ ነገር ኣብ ሓደ ለይቲ ፅምዶ ማለት ካብ ተጋሩ ህርጉ ኢሎም ናብ ኤርትራ ዝኣትውሉ ኤርትራውያን ድማ ህርጉ ኢሎም ናብ ትግራይ ዝኣትውሉ ንብል የለና ሕጊ ዘለዎ ስቴፕ ባይ ስቴፕ እዩ ዝኸይድ ዘሎ ድሮፕ ባይ ታውን ሪና ኣለና እዚ ፅምዶ ካብ ዝጅምር ልዕሊ ዓመት ሕሊፍ ኣሎ ስለዚ እቲ ዝረአ ዘሎ ኩነታት ናብ ፍቕርን ናብ ስኒትን ዝኸይድ ኣይነፍርሃዮ ክብል ኢለ እምነታት ኣብስራ ከላ ሓንሳብ ናይ ቃዛ ኩናት ሓንሳብ ናይ ዩክሬን ኩናት ወዘተ ዝጠቕመፁ ከለዉ እቲ ምስ ኤርትራ ክንግብረ ናይ ደሞ ዝነበሩ ፅምዶ ቁርብ ድዛሕቲ ለገሲሉ ማለት እዩ ግን ኣብታ መጀመርያ ደብዳቤ እንተ ተመሊስና ናይ ፕረዚደንት ዶናልድ ትራምፕ ንፕረዚደንት ኢሳያስ ኣፈወርቂ ንዝሓለፉ ጌጋታት ብዘርም መንገዲ ኣብ ምክብባር ዝተመርኮሰ ክልቲያው ዝምደና ንክንሃንፅ መንግስቲ ሕቡራት መንግስታት ኣሜሪካ ድሎትያ እዩ ዝብል ምስለኒ ተጋጊ ማለት እዩ እቲ እተን ቃላት ኣገደስ እየን ሕጂ ምክንያቱ ብዙሕ ዓይነት ናይ ጌታ ናይ ጊላን ዝምደና ስለ ዘሎ ዝዓለም ኣብ ምክብባር ዝተመርኮሰ ዝብል ነገር ምጥቃሱ ሪዞኔት ዝገብሮ ነገር ኣለዎ ነቲ ሓደ ካብቲ ዘባሰ ንኤርትራን ኣሜሪካን ኣብ ውሽጢ ጉዳይና ከይኣተውኩም ልኡላውነትና ከይጋሃዝኩም ኣብ ምክባር ተመርኮሰ ርክብ ንምግባር ድሮት ናይ ባር ስለዝነበረ እዩ ስለዚ እዚኣ ሓንቲ ነጥያ ማለት እዩ ካልኣይ ንዝሓለፉ ጌጋታት ብዘረብ መንገዲ ምባል ወራ ተጋጊና ነርና ኢሎም ኣብ ልዕሊ ኤርትራስ ገበን ፍፂምና ኣይበሉ ዳእምር ኢምፕሊሲትሊ ወይከዓ ብሓፈሻዊ ኣገላልፃስ ዳርጋ እዮም ዘለዉ እቲ ሕሉፍ ዝምድና ኤርትራን ኣሜሪካን ብዙሕ ጌጋታት ዝብሎ ንሳቶም ንሕና ከዓ ፍዒ ንብሎ በዚ ዝድለ መድረክ እዩ ነይሩ ስለዚ ንዕኡ ካብኡ ብዓይነቱ ብዝተፈለየ መገዲ ክንፀምድ ዘለና ናተይረዳእ ነታ ዝጠልበ ማለት እዩ ሕጂ ኦፍኮርስ ዓመት ይገሩ ፕረዚደንት ትራምፕ ኣብ ስልጣን ካብ ዝመፅእ ብዛዕባ እዚ ፅምዶ እዮም ዝዛረቡ ዘለዉ ናይ ብሓቂ ፅቡቕ ዘረባ እዩ ብዙሓት ኤርትራውያን ነቲ ኩነታት ብኣወንታ ሪኦም ኣለዉ ኣምላኽ ይተሓወሶ ጥራይና ክንብል ንደሊ ካብ ቀፂልና ገለ ዜናታት ናይ ልምዓት ድማ ክንርኢ እዚ እዞም ናይ ዩኤን ኤጀንሲስ ኣብ ኤርትራ ክሳዕ ክንደይ ፅቡቕ ስራሕ ይሰርሑ ከም ዘለዉ ዓብይ ኮምፕሊሜንት ክንገብር ንደሊ ምናልባት ምዚ ሕጂ ዘሎ ኩነታት ከምዚ ዓይነት ቪድዮታት ድማ ገዳሲ እዩ እዚ ንሪኦ ዘለና እውን እዚ ሆስፒታል እዛ መንደፈራ ዘሎ እዩ እቲ ብምንታይ ፓወር ዝኸውን ኢሎም ኣለዉ ብሶላር ፓወር እዚ ናይ ሶላር ሆስፒታላት ናትና ንሕና እኳ ብዘረባ ብቲዮሪ ተዛሪብና ነርና ኢና ግን ብተግባር ክንሪኦ ከለና ድማ ዓብ ደስታ ይስማዓና ከም ትሪእዎ ዘለኹም ናይ ፀዓት ፀገም ኣብ ዘለናሉ ግዜ ኣብ ዝያዳ ኢንቨስትመንት ክኸውን ዘሎ ኣብ ኤርትራ ከም ዝትሪእዎ ዘለኹም ናይ ሶላር ፕሮጀክትስ እዩ በዚ መንገዲ ሆስፒታላትና ቤት ትምህርታትና ብፍላይ እዞም ናይ ዩኤን ትካላት ብዝገብርዎ ዘለዎ ሓገዝን ደገፍን እዚ ነገር እዚ ምስ ግዜ እቲ ዝበለፀ መፍትሒ ንኤርትራ ክኾና ዝኽእል እዩ ነዚ ብምርኣይና ጥራይ ከማን ከም ሓደ ዓብይ ኣወንታዊ ስጉምቲ ንቅድሚት ክንሪኦ ንኽእል this would be the most beautiful projects ኣብ ኤርትራ ማለት እዩ ኣብ ብዙሕ ቦታታት እዚ ናይ ሶላር ፕሮጀክትስ እናሰሰነ ይኸይድ ከም ዘሎን ሕክምናታት ናትና ብሰንኪ ናይ ፀዓት ዘይምህላው ክንደይ ሽግር የጋጥም ከም ዝነበረ ትዝክርዎ ትኾኑ ኢኹም ስለዚ እዚ ሶላር ተሎ ድማ ነዳዲ ተወዲዩ ነዳዲ ከቢሩ መርከብ ኣያተወትን ክትብል ኣይትኽእልኒ ፀሓይ ካብ ዓድና ንኣምላኽ ነመስግነሉ ግዜ ክኸውን እዩ ስለዚ ገለ ካብቲ ንደልዮ ዝነበርና ናይ ሕልሚ ንሓልሞ እውን እንተኾነ ከምዚ ዓይነት ኣብ ሆስፒታላትና በዚ መልክዕ ብሶላር መንገዲ ሕክምናታትና ቤት ትምህርታትና ከምኡውን ተኻልእ መንግስታዊ ቤት ፅሕፈታት ብከምዚ መንገዲ እንተተበፂሑ ኤርትራ ናይ ብሓቂ ርእሰ ምርኮሳ ዝብል ናብ ትግባረ ለዊጣቶ ክንብል ንኽእል ኢና ምክንያቱ ሰዓት ክሳብ ዘይብልካ ናትካ ርእሰ ምርኮሳ ክትብል ኣይትኽእልን ነብሰይ ክኢለ ክትብል ኣይትኽእልኒ ኢኻ ምክንያቱ ሕርሻ ፈትን ወላ ጣሕኒ ትፈትን ፀዓት ተዘይብልካ ኩሉ ይሰርሑን እዩ ስለዚ መጀመርያ ፀዓት እዩ ክመፅእ ዘሎ ነቲ ፀዓት ማስተር ምስ ገበርካ እቶም ካልኦት ትገብሮም ኩሎም ትርጉም ክቡካ ይኽእሉ ስለዚ ኤርትራ ድማ ፀሓይ ኣለዋ ኣብ ፀሓይና ዝተመርኮሰ ከምኡ ድማ እቲ ዲጋታትና እውን ብዓቕሚ ይገብር እዩ ኩሉ እቲ ጉዕዞ ግን እናተመላለአ ዝኸይድ ምዃኑ ክትግንዘቡ እዞም ናይ ዩኤን ኤጀንሲስ ድማ ዩኒሴፍ በሎ ፋኦ በሎ እቲ ዩኤንዲፒ በሎ ኩላቶም ዝገብርዎ ዘሎ ስራሓት ድማ ብሓቂ ተስፋ ዝህብ እዩ ልዕሊ ኩሉ ድማ ነቲ ስርሖም ኣብ ሶሻል ሚድያ ዝገብርዎ ኣበርክቶ ድማ
ከም ዓብይ አበርክቶ የዝርያነ ምክንያቱ ኣብ ኤርትራ ፕሮግረስ ከም ዘሎ ለውጥ ከም ዘሎ ጽቡቅ ነገር ከም ዘሎ እውን ፖስት ምግባር የድሊ ምግባር ጥራይ ኣይኮነን እዚ ንነብረሉ ዘለና ዘበነ ምዕባለን ግስጋስን ዘበነ ሚድያን ስለ ዝኾነ ነቲ ትገብሮ ዘለኻ ኣብ ሚድያ ምምፃእ ወላ እውን እቲ ቴክኖሎጂ ናትካቲ ኤአይ ብዛዕባ ኻስ ፕሮግረስ ኣለዋ ዲ የብላ እንተዓዲ እንድሕሪ ሂብካዮ ጥራይ ክነግር ዝኽእል ሰብ ሎሚ ጉግል ምግባር ገዲፎ እዩ ጉግል መጽሐፍካ ብኤአይ መልስ ዝባካ እንድሕሪ ሓበሬታ ዘይተውርድ ኣለኻ ኤርትራ ናይ ምዕባለ እንታይ ፕሮግረስ ተል ናቲንግ ክብለካ እዩ ትዝቢ ድማ ብገይሩ ተስፋ ይቆርፅ ስለዚ ነቲ ዝግበር ኣብ ሚድያ ምምፃእ እውን ኣገዳሲ እናበልኩ ናይ ሎም ኣርስታ ብዝክር ውድእ ክፍትኔ ላይክ ምግባር ሼር ምግባር ርኢቶኹምን ሓሳብኩምን ኩሉ ግዜ ብሃናፅ መንገዲ ግደፉ እዚ ናይ ሰላም መንፈስ ድማ መወዳእቱ ከርእየና እቶም ደዓ ትገብሩን ጸሎት ትገብሩን ቀጽሉ ክብለኩም ይደሊ ሰላም ንከባቢና እናበልኩ ተሓንኩኑ ተረሲዑ ልብታትና ፍቅሪ ወሲዑ ቀብሮም ሕመትና ሰሚሩ ወንወይላ ንዓሚሩ ድንግል ስምዒት መቐል ሕዲሩ ንጣቕዒ ንዓይኒ ኣባይ ጽፍዒ ሰላም ንዓኻን ወ ሰላም ንዓኻ ጀንትራ ሓወይ ወዲ ኤሪትራ ውሰድኒ ግዳ ባሕሪ أزورني بفقري